ተኸታተልቲ ሲነማ ሰመረ፣ ናይ ሎማዓንቲ ወግዒ ስፖርትና ድማ ናይ ዝሓለፈ ዝነበረ ሽልማት ባሎን ዲኦርን እንደገና ድማ ኣብዚ ዝመጽእ ዘሎ ቀዳም ሰንበትን ዝግበር ጸወታታት ዝምልከት፣ እንደገና ድማ ኣዛራቢ ናይ ሰሙን እዚ ዝነበረ ከዓኒ ከነቕርቦ። ናይ ብእምነት እንኳዕ ብደሓን መጻኻ። እሞ መጀመርያ ሶሪ። ብደሓን ጸናሕካ ሰማሪ። ቢፎ ዲኣ ተኸይደ። ሓራይ፣ ወግዒ ስፖርት ናይ ሎማዓንቲ ድማ ተኣምራታዊ ሜሲ ካብ ከቢድ ኣጀማምራ ናብቲ ዝበረኸ ኣፈጻጽማ ናይ ኩዕሶ እግሪ ህይወቱ ብኸመይ ዝብል ዛዕባ ወይ ከዓ ወግዒ ኣለና ምስ ብእምነት። ካልኣይቲ ድማ ናይ ማን ዩናይትድ ጸገም ኣይጉዱ ኮይና ደላ። ኣሰልጣኒ ብምቕያር ዝፍታሕ ድዩ? ክቕየር ድዩ? ተተቐየረ ኸ እቲ ፍታሕ ኸ ክመጽእ ድዩ? እዚ ንወዲ ከምዚ ንሂን ምሂን ክንበሃል ኢና። ሳልሰይቲ ኸዓ ኣብዚ ቀዳም ሰንበት ዝግበር ኣዝዩ ሓያል፣ ካብተን ኣብ ኣውሮጳ ሓንቲ ካብተን ዘለዋ ግጥማት፣ ግጥም ከቢድ ሚዛን ኒውካስልን ኣርሰናልን መን ትዕወት እዩ? እዝን ካልእን ምስ ብእምነት ሓውና ይህን ምሂን ዛዕባ ስፖርት፣ ወግዒ ስፖርት ማለት እዩ። ወግዒ ስፖርት ኢና ኢልና ዘለና። ሸር ግበሮ እስከ ሕጉስኒ። ሸር፣ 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 ሸር። ሸር ኣይትሕርቑኒ ኻኒ። ሸር፣ ሸር። በሎ፣ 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 ሸር። ብእምነት እኳ ብደሓን መጻኻ መጀመርያ። ብደሓን ጸናሕካ ሰማሪ። ኦኬ፣ ከመይ ትብሎ ሕጂ እዚ ናይ ተኣምራታዊ ሜሲ ካብ ከቢድ ኣጀማምራ ናብቲ ዝበረኸ ኣፈጻጽማ ናይ ኩዕሶ እግሪ ህይወቱ ብኸመይ ይግለጽ? ገለ በለና መብርሂ። ኦኬ፣ መጀመርታ ከመይ ቀኒኻ ሰማ ኩላትኩም ተኸታተልትና። ምናልባት ኣብዚ ዝሓለፈ ብዛዕባ እዚ ናይ ባሎን ዲኦር ኣብ ፍራንስ ዝወሃብ ሽልማት መቸም ኩላና ተኸታቲልናዮ ንኸውን። ክሳብ ክንደይ ደሚቕ ዝኾነ ስነ ስርዓት ምንባሩ። ወል፣ ኩሉ ግዜ ሓደ ደሕስበኒ ነገር ኣሎ። እንታይ እዩ? ሰባት ሲ ዓወትና እምበር ውድቀትና ፖስት ኣይንገብርን ኢና። ብዙሕ ግዜ ምሽ ከምዚ ክርስቲያኖስ ኣብቲ ጽምብል ኣይነበረን። ክርስቲያኖ ዝኣክል ዓብዪ ኣብቲ ኩዕሶ እግርስ ምናልባት ምሻለ ንዕውን ሓደ መዓልቲ ናቱ ጌርና ንዛረበሉ ኢና ኢለ ተስፋ ገብር። ዓብዪ ጽልዋ ዘለዎ ምሻሎ ምናልባት ማራዶናን ፔለን እንተ ደኣ እቶም ቀደም ኣብ ኩዕሶ እግርስ ነዊሕ ዓመታት ከም ነጋውስ ኩዕሶ እግሪ ንጥምቶም እንተኮይናስ ኣብዚ ሕጂ እዋን ኮንካ ወይ ድማ ንድሕሪ ሕጂ ዝመጽእ ግዜስ ኣይ ቲንክ ሜሲን ሮናልዶን ሲ ትሕቲኦም ዝስርዑ ኢለ ኣይሓስብን እየ። ማለት ማዕሪኦም እውን ኣይስርዑን፣ ልዕሊኦም እዮም ብኩሉ መዳይ ማለት እዩ። እንተሪኢኻዮ ኣብቲ ዘመናዊ ኩዕሶ እግሪ ዝፈጠርዎ ጽልዋ ሲ ቀሊል ኣይኮነን። እዚ ዘርዚርካ እውን ዝውዳእ ኣይኮነን ማለት እዩ። ክርስቲያኖ እቲ ጽምብል ኣይነበረን። ሶ ከምዚ ምሽ ንውድቀትካስ ክትቅበሎ ኣይትደልን። ብርግጽ ከኣ ኣብቲ ስነ ስርዓት ነይሩ እንተዝኸውን ፍርቂ እቲ ናይ ካሜራ ኣቴንሽን ሲ ኣብኡ ምነበረ። እንታይ ይብል ኣሎ፣ እንታይ ይስምዖ ኣሎ፣ እንታይ ገለ ምሽ ኣሎ። ኤኒወይ፣ ሶ ሜሲ ኣብዚ ደረጃ እዚ ኮይንና ክንሪኦ ከለና እንታይ ሓሊፉ እዩ ኣብዚ በፂሑ? ኩሉ ግዜስ ብዛዕባ ዓወታት ናይ ሰባት ኢና ንዛረብ። እንታይ ሓሊፎም እዮም ናብቲ ደረጃ በፂሖም ገለ ብዙሕ ግዜ ብዛዕባኡ ሲ ሞር ኣቴንሽን ሂብና ገለ ኣይንሓስብን። ግን ንሱ ደገድሰና ኮይኑ ይስምዓኒ። ካብዚ ሸሞንተ ግዜ ባሎን ዲኦር ወሲዱ፣ ከምዚ ገይሩ፣ ከምዚ ገይሩ ደይኮነስ እንታይ እዩ ሓሊፉ? ከም ኩላና፣ ከም ሰባት ኩላና ሲ ኣብቲ ህይወትና ኩላና ኦብስታክል ስለ ዘለና ማለት እዩ። ሶ ሓደ ኩሉ ግዜ፣ ብዙሕ ግዜ እዚ ክርስቲያኖ ሜሲን ዝብል ክትዕ ሲ ኩሉ ግዜ እዩ እንሻሎ ንቐጻሊ እንዳኾነ ይኸይድ ኣሎ። ኣብዚ ሰዓት እዚ ከዓ ኦኬ፣ ብሰለስተ ባሎን ዲኦር ስለ ዝበለጾ ሜሲ፣ እጂ ተነጺሩ ዶ እቲ ንጉስ ናይ ኩዕሶ ገለ ዝብል እውን ብዙሕ ሕቶታት ወይ መደምደምታታት ክወሃብ ትርኢ ኢኻ። ናይ ሜሲ ኣነ ሕጂ ሓንሳብ ሓንሳብ ከምዚ ንሜሲ ምብላጹ ወይ ሜሲን ሮናልዶ ምብላጹ ድሓን ኢልና ንሕሰብ። ኣነ እውን ይድምድም ኣይኮንኩን ዘለኹ፣ ግን ከምኡ ኣይኮነን ከገርም ዝግብኦ ኣነ ዝብል ማለት እዩ። ሮናልዶስ ንሜሲ ክወዳደሮ ምኽኣሉስ የገርም እዩ። ንምንታይ እዩ እንተኢልና ሕጂ ናብቲ ሂስትሪ ክምለስ ማለት እዩ። ሜሲ ሲ ከምዚ ምስ ኩዕሶ ተወሊዱ ዶ ክንብሎ? ካብታ ናዛርዮ ትበሃል ናይ ኣርጀንቲና ዓዲ ብ1987 ተወሊዱ ናብዛ ዓለም ዝመፀ ህፃን ገና ገና ኣብቲ ብንእስቱ ኣብቲ ዕድመ ኣብቲ ገና እግሩ ትኽል ዘበለሉ ግዜ እግሪ ክተክልን ምስ ኩዕሶ ክላለንሲ it's the same በቃ። ምስ ክልተ ዓበይቲ ኣሕዋቱ ሮድሪጎን ማቲያስን ዝበሃሉ ምስ ክልቲኦም ኮይኑ ኩዕሶ እንዳቐልዐ እዩ ካብ መጀመርታ እቲ ናቱ በቃ ምስ ኩዕሶ ንኩዕሶ ኢሉ ዝተፈጠረ ሰብ ምሻሉ ከምኡ እዩ ሜሲ በቃ። ደን ኣብ 5 ዓመቱ እዩ ምስ ሓንቲ ክለብ ናይ ንኣሽቱ ቆልዑት ማለት እዩ ድፅምበር። I think እንታይ እያ ትበሃል እታ ጋንታ? እወ፣ ምስ ግራንድ ኦሌ ትበሃል ጋንታ እዩ ዝፅምበር። እዚ 1992 ማለት እዩ። ገና ኣብ ወዲ 5 ዓመት እንከሎ ህፃን ኮይንካስ ክትመሃር፣ ከመይ ጌርካ ኩዕሾ ትቕላዕ፣ ከመይ ጌርካ ድሪብል ትገብር፣ ከመይ ጌርካ ፓስ ትገብር ክትመሃር ኢኻ ናብቲ ትጥርነፍ ማለት እዩ። እቶም ኣሰልጠንቱ ሲ እዮም ዝብሉ እቲ ሰዓት እቲ ሲ ንሜሲ ዝኾነ ኢንፎርሜሽን ኣይህብዎን እዮም። ኩዕሶ ድሪብል ኣገባብርኡ በቃ ፍሉይ፣ ፓስ ኣወሃህብኡ ቅልጣፊኡ፣ ንሱ እታ ተኣምራታዊት ዝኾነት ፀጋመይቲ እግሩ ማለት እዩ። ገና ኣብዚ ሰዓት እዚ እዩ ዝጅምር። ደን ኣብዚ ሰዓት እዚ ኣብ ኩሉ እቲ ኣብታ ምስታ ጋንታ ኮይኑ ተፃወቶ ፀወታ እሱ ኣብታ ጋንታ ክሳብ ዘሎ ተሳዒራ ኣይትፈልጥን። ብድሕሪ እዚ 2 ዓመት ምስታ ጋንታ ኣብ ዝፀንሓሉ ካብኡ ጀሚሩ ከዓ እዩ እቲ ቅልጣፊኡ ምኹብካብ ኩዕስኡ ንዋላ ነቶም ኣሰልጠንትስ ከምዚ ምሻሉ ሚራክል እዩ በቃ። ዋላ ሓንቲ ክትብሎ ዘይትኽእል ምሻሉ እዚ በቃ ገለ ተዋሂብዎ ዝመፀ ናብዛ ምድሪ ኢልካ ጥራይ ክትሓልፎ ትኽእል ማለት እዩ። 2 ዓመት ምስዛ ጋንታ ምስ ፀንሐ ድሓር ኣብ ሸውዓይ ዓመቱ ማለት እዩ ናብ ኖልስ ኦልድ ቦይስ ዝበሃሉ ጋንታ ይፅምበር። ልክዕ ኣብኣ ምስ ተፀንበረ ድማ ገና እቲ ተኣምራት ይቕፅል ማለት እዩ። እታ ጋንታ 87 ፀወታ ኣምቢትን ኮይና ከይዳ። ኣብዚ ከዓ ቁልፊ በቃ ምሻሉ ከምዚ እቲ ማሽን ናይታ ጋንታ ንሱ እዩ ነይሩ። ኣብ ዓመት ሲ ከባቢ 100 ሸቶታት እንዳመዝገበ እዩ ይኸይድ ነይሩ። ካብ 94 ስጋብ 2000 ኣብታ ጋንታ ዝፀንሓሉ ግዜ 500 ሸቶ ኣመዝጊቡ። ሶ ደሓር ክንሪኦ ኢና። ካብ መጀመርትኡ ሲ፣ ካብ መጀመርታ ሲ ኪ ዝኾነ ሓሳብ ካብ ምሃብ ወፃኢ ወይ ድማ ስትራቴጂ ካብ ምሃብ ወፃኢ ንሜሲ ኣቀላልዓ ኩዕሶ፣ ድሪብል ኣገባብራ ዝመሃሮ ሰብ የለን። ከምኣ ኢሉ መፂኡ ናብዛ ምድሪ ማለት እዩ። በቃ ንዓለም ከገርማ ዝመፀ ፍጡር እዩ። ሶ ድሕሪ እዚ በቃ ኩሉ ነገሩ ተኣምር እዩ ነይሩ። ገና ወዲ 13 ዓመት ከሎ ዝገበራ ኢንተርቪው ኣላ። ኣነ ንባርሴሎና ክፃወት እየ ዝደሊ። ንምንታይ ኢሉ ምስ ሓተቶም ባርሴሎና ንዓይሲ እታ ዝበለፀት ጋንታ እያ ኣብ ዓለም ኢሉ ይመሊስሉ ማለት እዩ። ቀደም ቆልዓ ከሎ ወዲ 10 ዓመት። ቆልዓ ከሎ ወዲ 13 ዓመት ከሎ። 13 ዓመት ከሎ። ኦኬ። ያ። ሶ ድሕሪ እዚ ድሕሪ እዛ ምዛ ጋንታ ምፅዋቱ ምስ ኩሉ ብቕዓቱ ኣብ ሜሲ ሽዑ ሓደ ሽግር ይረአ ማለት እዩ። ኣቦኡ ከምዚ ማለት ሲ ወላዲ ብዙሓት ወለዲ ክንመሃረሉ ዝግባኣና ነገር እንተልዩ ሲ ልዕሌኻስ ንውላድካ ዓይኒ ዓይኑ እንዳረኣየ ስምዒቱ፣ ባህጉ፣ ድሌቱ፣ ናቱ ታለንት ገለ ዝፈልጥ ወላ ሓደ የለን። ደገ ወፂኡ ኣይኮነን ዝፍለጥ፣ ኣብ ገዛ ኮንካ ኢኻ ትፈልጦ ካብ መጀመርታ ማለት እዩ። ኣቦኡ ንሜሲ እንታይ ክኸውን ከም ዝኽእል ካብ መጀመርቱ እዩ ዝፈልጦ ነይሩ። ኣብዚ ደረጃ እዚ ንክበፅሕ ኣቦኡ ክንምንታይ ዋጋ ወይ ድማ ብጣዕሚ ፈለው ዝገብሮ ዋላ እቲ ቀዳማይ ኣሰልጣኒስ ንሱ ኢኻ ክትብል ትኽእል። ዋላ እውን ኣብቲ ብዛዕባኡ ተንብቦስ ዝህቦ ዝነበረ ምሻሉ ሓያል ፃዕሪ ክዕወት ኮይኑ ሓደ ሰብ ሓያል ፃዕሪ ክገብር ከም ዝግብኦ፣ ዲስፕሊን ክህልዎ ከም ዝግብኦ ገለስ ኣብኡ እዩ ዘስረፀሉ ነገር እዩ። ደን ብድሕሪ እዚ ኣብ ከምዚ ብቕዓት ብተኣምር እንዳኸደ እንከሎ ግን ሓደ ፀገም ክረአ ጀሚሩ። ንሱ ኸ እንታይ? እቲ ናይ ኣካላቱ ዘይምውሳኽ፣ ቁመት ዘይምውሳኽ ክረአ ጀሚሩ። ካብቶም መሳትኡ ሲ ይጎድል ማለት እዩ። ንሶም ይውስኹ፣ ንሱ ግን ዘይውስኽ። ኣብቲ ሰዓት እቲ ሲ ካብቶም ኣቨሬጅ በቲ ዕድመ ናቱ ዝነበሩ ቁመት ዝነበሮም ሲ 10 ሰንቲሜተር ካብኦም ይሓፅር ነይሩ ማለት እዩ። ስለዚ እዚ ድማ ንወለዱ ብዓቢኡ ነቶም ዘፃወትዎ ነበሩ ጋንታ ብዓቢኻ ነብኡ ቅሳነት ክቦ ስለ ዘይከኣለ ክፍታሕ ኣለዎ እዚ ጉዳይ እዚ ወይ እቲ ፀገም እንታይ እዩ ናብ ሕክምና ምምልላስ ይጅምሩ። እንታይ እዩ እቲ ፀገም ክፈልጡ ማለት እዩ። ድሕሪ እዚ ሕቲ ብዙሕ ዝገበርዎ ፈተነታት ማለት እዩ ምስ ሓደ ዶክተር ዲያጎ ዝበሃል ብቐጥታ ብዕቱብ ምስኡ ተዘራሪቦም ነቲ ሕክምና ምስ ጀመርዎ I think ኣብ 1997 ጃንዋሪ ን6 ወርሒ ዝኣክል እቲ ዲያግኖሲስ ይቕፅል፣ እቲ መርመራ ይቕፅል እሞ ኣብ መወዳእታ ናይ ፓርሻል ግሮዝ ሆርሞን ዴፊሸንት ከም ዘለዎ ይንገሩ ማለት እዩ። እቶም ሆርሞን እቶም ናይ ዕቤት ሆርሞን ዝበሃሉ ሲ ንሶም ዋሕዲ ወይ ድማ ከም ዘለዎ ይንገር። ስለዚ እዚ ድማ መድሃኒት ክወስድ ከም ዘለዎ ንዕኡ ዝፈውስ መድሃኒት ንክወስድ ኣብ ድሕሪ ዓመት ማለት እዩ 97 እዚ ካብ 98 ጀሚሩ ዴይሊ ዝወስዶ እቲ መድሃኒት ዴይሊ እንዳወሰደ ክፍውሶ ማለት እዩ። ዴይሊ ክወስዶ ይጅምር። ግን ነዚ ንምሽፋን ንወርሒ ካብ 1000 ስጋብ 1500 ዶላር ይሓቶም ነይሩ። እዚ ወፃኢ እዚ ከዓ ንወላዲኡ ቀሊል ኣይነበረን። ግን ኣጋጣሚ ኮይኑ ኣቦኡ ኣብ ሓደ ናይቲ ዞባ ወይ ድማ ናይቲ ዝነብሩሉ ዞባ ዝዓበየ ዝበሃል ናይ ሓፂን ካምፓኒ ዝሰርሕ ነይሩ። ኢንሹራንስ ስለ ዝነበሮ ከዓኒ በቲ ናይቲ ካምፓኒ ኢንሹራንስ እቲ ወፃኢታት ይሽፈነሉ ነይሩ ማለት እዩ። ከምዚ እንዳበለ ከሎ ግን ኣብ እቲ መወዳእታ 90s ኣርጀንቲና ኣብ ክራይሲስ ይኣትዉ ናይ ቁጠባ እሞ እቲ ኢንሹራንስ ደው ይብል ማለት እዩ። ደው ምስ በለ ክሽፍንዎ ከዓ ዓቕሚ ይብሎምን ኣብኡ ኣዝዩ ኣብ ወጥሪ ይኣቱ ማለት እዩ። ኣብቲ ሰዓት እቲ ምስ ሪቨር ፕሌት ካብተን ዓበይቲ ጋንታታት ናይ ኣርጀንቲና ምስኣ ከፈርሞ እሞ ሽዑ እቲ ናይ ወፃኢታት ናይ ሕክምንኡ ገለ በታ ጋንታ ሓገዝ ክረክብ ገለ ይፍትን ነይሩ። ግን ሪቨር ፕሌት ምስ ብቕዓቱ ገለ ርእይዎ ነይሮም። ግን እቲ ኣሻቒልዎም እቲ ሻለቃ ናይ ኣካላቱ ዘይምዕባይ ገለ ኣሻቒልዎም ወሲኖም ክወስድዎ ይከኣሉን። ኣብ ከምዚ ቅልውላው ከለዉ ኣቦኡ ንሜሲ ዝሓሸት ጋንታ ዝረኽበሉ ንሶም ድማ ዝሓሸ ንባዕሉ ስራሕ ዝረኽበሉ ቦታ እዩ። ካብቲ ዝዓበየሉ ከተማ ይቕይር። ኣብዚ ሽዑ ሓደ ጆርጅ ዝበሃል ሶሪ ጆርጅ ኣቦኡ እንዲ ሓደ ሆራሲዮ ጋሊሊዮ ዝበሃል ምሻሎ ናይ ኩዕሶ እዞም ጠመቲ ገለ ፅቡቅ ብቕዓት እዮም ሲ ገለ ዝነግሩ ከምኡ ዓይነት ሰብ ንሜሲ ይሪኦ እሞ በቃ ይድነቕ፣ ብጣዕሚ ይድነቕ። ነብኡ ብቐረባ ይፈልጦ እዩ፣ ምስ ኣቦኡ ዘራረብ ገለ ኤንድ እቲ ሽግሮም ከዓ ፈልጥ ማለት እዩ። ስለዚ ሜሲ እንተ ደኣ ካብዚ ነገር እዚ ክወፅእ እንኮይኑ ናብተን ዓቕሚ ዘለወን ናይ ኤውሮጳ ክለባት ክኸይድ ክኽእል። ደን ንሱ ብቐረባ ዝፈልጦ ጆሴፍ ዝበሃል ሓደ ወኪል ምስኡ ናብቲ ቤት ፅሕፈቱ ከም ዝኸዱ ይገብሮም። ኣጋጣሚ እቲ እሱ እቲ ወኪል ንማራዶና ናብ የት ክሳብ ኣበርክቶ ዝገበረ ደሓን ሽም ዝነበሮ ወኪል እዩ ነይሩ። ደን ሜሲ ምስ ባርሴሎና ይዘራረበሉ ማለት እዩ። ሜሲ ምስ ባርሴሎና ምስ ተዘራረበሉ ኣብ 2000 ዓመተ ምህረት ናይ ፈተነ ዕድል ይብዎ ንሜሲ። ሜሲ ናብ ባርሴሎና ፍላይ ይገብር። ኣብ ባርሴሎና ምስ ኣተወ እቲ ናይ ፈተነ ዕድል ምስ ሃብዎ ወላ ሓንቲ ከይተሸገረ ይወፆ። እቲ ኩሉ ብቕዓት የርኢ ማለት እዩ። ሕጂ ብፍላይ እቲ ምስ ኩዕሶ ዝነበሮ ወላ ሓንቲ ከምዚ ተፃዋታይ መፂኡ ሲ ኣንፃር ጋንታ መፂኡስ ንሜሲ ክሃርሞ ጥራይ ዘለዎ ደው ንኸብሎ ማለት እዩ። እንተደይኮነ እታ ኩዕሶ ሒዝዋ ክሓልፎ ምዃኑ ፍሉጥ እዩ። ኩሉ እቲ ብቕዓቱ ምስ ረኣዩ ማለት ወላ ሓንቲ ከውፅኦ ይከኣሉ። ግን ሓደ ሕቶ ነይሩ እቲ ሰዓት እቲ ማለት እዩ። ሜሲ ወዲ 13 ዓመት ስለ ዝነበረ በቲ ናይ ፊፋ ሕጊ ከዓ ትሕቲ 18 ዝኾነ ንእሽተይ ተፃዋታይ በይኑ ናብ ሓንቲ ጋንታ ክኸይድ ኣይክእልን፣ ካብ ወለዱ ክፍለስ ኣይፍቀድን። ስለዚ ሜሲ እንተ ደኣ ኣብ ባርሴሎና ክህሉ ኮይኑ ወለዱ ኣብ ከተማ ባርሴሎና መፂኦም ምስኦም እንዳነበረ እዩ። ካብ ወለዱ ክፍለስ ኣይፍቀድን እዩ። ምስ ወለዱ ኮፍ ኢሉ እዩ ክፃወት ክመሃር ዘለዎ። ነዚ ንክገብሩ ሕጂ ዋላ ይርኣይዎ እቲ ብቕዓት ዳ እምበር ሓደ እቲ ናይ ዕቤት ሽግር ፈሊጦም ኣለዉ። ንሱ ሲ እንታይ ማለት ከምፅእ ፅባሕ ንግሆ ገለ ጋረንትድ ኣይኮኑን። ስለዚ እሱ ክሽፍኑ ኣለዎም፣ ሸፊኖምሉ ኸ ክመልሰሎም ድዩ እቲ ዘውፅዎ ወፃኢታት ንወለዱ ኩሉ መናበሪኦም ክገብርሎም ኣለዎም፣ ገዝኦም ከዳልውሎም ኣለዎም፣ ኤቭሪቲንግ እዚ ኩሉ ነገር ወፃኢ ገይሮም ሲ ሜስስ ነዚ ዘውፅዎ ወፃኢታት ኢትስ ቢዝነስ ነው፣ ፋይናንስ ቢዝነስ እዩ። ኣውፊሮም ገንዘብ ካብኡ ክረኽቡ ኣለዎም። ድሓር እቲ ጉዳይ ካልእ ንክኸውን እንድዩ፣ ግን እዚ ንክገብሩ ኣብቲ ሰዓት እቲ ጋራንቲ ኣይተሰምዖምን። ብዓብዩ ከዓ በቲ ናይ ፊጎ ጉዳይ ባርሴሎና ኣብ ኣዝዩ ነውፂ ነይራ ኣብቲ ሰዓት እቲ። ስለዚ ብዛዕባ እዚ ካብ ኣርጀንቲና ዝመፀ እሞ ናይ ምዕባይ ሽግር ኣጋጢምዎ ዘሎ ንእሽተይ ቆልዓ ቀዳምነታት ኣይነበረን። ደን በቃ ኣይከውንን ኢሎም ይመልስዎ ማለት እዩ። ንኣርጀንቲና ይምለስ። ኣርጀንቲና ምስ ተመለሰ ግን ኣቦኡ ግን በቃ ክቐስን ኣይከኣለን። ምክንያቱ ናይ ወዱ ብቕዓት ይፈልጥ እዩ። ሓደ ሽግር እሞ ከዓ ብሕክምና ከዓ ክፍወስ ከም ዝኽእል ከዓ ፈሊጡ እዩ እቲ ኣጋጢምዎ ዘሎ ፀገም። ስለዚ ባይ ኤኒ ሚንስ ወደይ እዚ ሽግር እዚ ክፍትሓሉ ኣለዎ፣ ሓገዝ ክረክብ ኣለኒ። ምስ ረኸበ ከዓ ብእግሩ ፅባሕ ንግሆ ክመልሶ ከም ዝኽእል ሕቶ ከዓ ፈልጥ እዩ። ደን ኤገይን ምስቲ ኣቐዲሙ ናብኡ ንክኸይድ ዝሓገዞ ወኪል ብዙሕ ፃዕሪ ብምግባር ንባርሴሎና ከእምንዎም ይፍትኑ። ኣብ መወዳእታ ባርሴሎና ተረጋጊኦም ብቦርድ ነቲ እቲ ወረቐት ኣቦኡን እቲ ወኪልን ዘቕረብሎም ኩሉ ፕሮፖዛል ይርእይዎ። ምስ ረኣይዎ ደን ከም ብሓድሽ ሜሲ ክመፅእ ኣብ 2001 ድሕሪ ዓመት ማለት እዩ ከም እንደገና ይፈቕድሉ። ናብ ባርሴሎና ይኸይድ። ናብ ባርሴሎና ምስ ከደ ኩሉ ነገር ተፃፊፉ ስድርኡ ግዒዞም ናብ ባርሴሎና፣ ንሱ ፀወትኡ ይጅምር ማለት እዩ። ደን ኩሉ ነገር ግን ጥጡሕ ኮይኑ ኣይፀንሑን። ቀዳመይቲ ፀወታ ተፃዊቱ ኣብ ካልኣይ ትፀወትኡ ናይ ብረኮዳ ማህረምቲ የጋጥሞ። ኣይተፃወተን። ድሕሪኡ ናብ ሕክምና ከይዱ ንሱ ስጋብ ዝሓዊ ድሕሪ ክልተ ወርሒ ልክዕ ሓዊ ናብ ፀወታ ምስ ተመለሰ ከዓ እንደገና ከዓ ናይ ዓንካር ዓንካሪት ማህረምቲ የጋጥሞ። መሊሱ እውን ካብ ኩዕሾ ይእለ። እቲ ናብራ ናይ ባርሴሎና ንባዕሉ ይኸብዶም። ብፍላይ እቶም ክልተ ዓበይቲ ኣሕዋቱን እታ ንእሽተይ ሓፍቱን ምስምማዕ ምስ ሰኣኖም ኣትላስ ኣዲኡ ነቶም ቆልዑት ሒዛ ንኣርጀንቲና ክትምለስ ይውስኑ። እታ ፋሚሊስ ኣብ ክልተ ተኸፊላ ማለት እዩ። ኣቦኡ ግን ምስኡ ኣብ ባርሴሎና ይተርፍ። እዚ ቀሊል ነገር ኣይነበረን ማለት እዩ። ንሓደ ወዲ 13 ዓመት ቆልዓሲ ቀሊል ነገር ኣይነበረን። እሞ ምፅእ ኢሉ ምስ ዘጋጥሞ ማህረምቲ ንሶም ድማ እዚ ኩሉ ወፃኢታት ገይሮም ሕክምንኡ ክገብርሉ ገለ ዝሓስብሉ ዘለዉ ግዜ ገለ ምዃኑ እዚ ኩሉ የጋጥሞ እሞ ንሱ ግን ኦቨርኦል ፎካሱ ናብ ኩዕሾ ክመልስ ከም ዘለዎ ምስ ስድርኡ ምፍልላይ ካብ ዓዱ ካብ ኣዕሩኽቱ ገለ ምፍልላይ ነዚ ኩሉ ነገር ድሕሪት ገዲፉ ናብ ኩዕሶ ፎካስ ክገብር ከም ዘለዎ ይርዳእ። ኩሉ ነገር ገዲፉ ከዓ ይምለስ። ሓዊ ምስ ተመለሰ ድሕሪኡ እቲ ድንቂ ዝኾነ ብቕዓቱ ከርኢ ይጅምር። ኣሰልጠንቱ በቃ ይግረሙ ጥራይ እዮም በቲ ኣብኡ ዝርእይዎ ዓቕሚ። ምክንያቱ እዮም ዝብሉ እቲ ዝገብሮ ነገር ሲ በቲ ዕድመትስ ዝኾነ ተፃዋታይ ክገብሮ ዝኽእል ኣይነበረን። ብፍላይ እቲ ቅልጣፊኡ ገለ ኣብቲ ስጋ እቲ ፅቡቕ ነገሩ እቲ መድሃኒት እቲ ኩሉ እቲ ሜዲካል ምስ ተገብረሉ ብቕልጡፍ ለውጢ የምፅእ። ኣብ ውሽጢ ዋርሕ 29 ሰንቲሜተር ቁመት ይውስኽ። ኣካላቱ ናብ ኖርማል ክኸውን ጀሚሩ። ግን ንሓስቦ ኣለና ምሽ እቲ ሜዲካል ምውሳድ ንባዕሉ ሲ ኣብ ኣካላትካስ እቲ ተራ ነገር ገለ ኣይኮነን እሞ እዚ ከዓ እዚ ሰዓል ወይ ገለ ኣይኮነን። እቲ ዝወስዶ ዘሎ ሲ ኣርቲፊሻል ዝኾኑ ሆርሞንስ እዩ ዝወስድ ዘሎ ማለት እዩ። ናብኡ ኣትዮም ሲ ልክዕ ከም ናቱ ሆርሞን ኮይኖም ንክሰርሑ ገለ እዩ ማለት እዩ። እዚ ኩሉ ክሰግር ከሎስ እንታይ ዓይነት ቻሌንጅ ነይሩ ነዚ ንእሽተይ ህፃን ገለሲ ፈፂምካ ኣይትሓስቦን ኢኻ። ሎሚ ሜሲ ዝዓወታት ክርኢ፣ ተኣምራት ክርእየና ገለ ገለሲ ስቕ ኢልካ ጥራይ እሱ ዶ በልፅ ሮናልዶ ዶ ክስታይ ዶ ገለ ኢልካ ጥራይ ክትሓስብ ከምዚ ብጣዕሚ ቀሊል ኣይነበረን ማለት እዩ። ድሕሪ እዚ እቲ ብቕዓቱ እንዳተራእየ መፂኡ ካብቲ ናይ ህፃናት ድማ ናብታ ባርሴሎና ቢ ኣትዩ። ገና ሕጂ ዕድሚኡ ምስኦም ምሻለካ እቲ ዕድሚኡ ሲ ክንድቶም መፃወትቲ ይኮነን፣ ኣዝዩ ትሕቲኦም ኮይኑ እዩ ምስኦም ዝፃወት። ኣብ ቢ ሽዑ ከሎ ገና ቢ ከሎ ምስ መን ይራኸብ? ምስ ፋብሪጋስን ፒኬን ይራኸብ። እሶም ዘለዋ ጋንታ ኮይኑ ኣብኡ ይፃወት፣ ብጣዕሚ ሻይን ይገብር። እታ ቢ ናይ ባርሴሎና ብዙሕ ኣዝዩ ብሉፅ ዝኾነ ብቕዓት እንዳርኣየት፣ ሕጂ እንታይ ኢና ንብል ዘለና ግን ኣብቲ ቢ እንታይ ዓይነት ናይ ማስ ሜድያ፣ ማለት ኣብ ማስ ሜድያ ብዙሕ ዝጥምትኦ ወይ ድማ ኒውስ ዝሰርሓሉ ደረጃ ኣይኮነን፣ ወይ ድማ ብዙሕ ተዓዛቢ ኣትዩ ዝሪኦ ፀወታታት ኣይኮነን። እቶም ዝርእይዎ ግን እንታይ ምሽ ከምዚ ሰብ ኣይኮነን ገለ ዝዓይነቱ እቲ መግለፂታቶም። እዚ ኩሉ ሕጂ እንታይ እዩ ግን ብዙሕ ሸቶታት ተመዝግብ እዩ። ከምቲ ከማን ከምቲ ነቲ ኩዕሶ ሒዙ ነቶም ተኸላኸልቲ ሓሊፉ ናብቲ ጎል ዝቐርቦ ከማን ኣይኮነን። እቲ ናይ ምውሳን ገለ ኣሎ ምስቲ ማቹሪቲ ዝመፅእ ነገር ከሎ፣ ግን ኣዝዩ ብሉፅ ብቕዓት እንዳርኣየ እንዳርኣየ እቲ ዝገርም ነገር ንሜሲ መጀመርታ ከም ኣብ ኤሮጳ ካብ ድኣቱ ብብቕዓቱ ተመሲጣ ናታ ክኸውን ዝጠመተቶ ማለት እዩ። ካብ ባርሴሎና ወፃኢ ምስ ባርሴሎና እንዲ ዘሎ ኣርሰናል እያ። ኦኬ። ኣርሰናል ናታ ስካውት ጌራ ምስ ረኣየቶ ንሜሲ ክትወስዶ ትፍትን ማለት እዩ። ምስ ፈተነት ግን እቲ ናይ ሜሲ ማፃፃ ዝበልናዮ ስለ ዝኾነ ከምዚ ቀሊል ኣይነበረን። ብዙሕ ሕልኽላኽ ነይርዎ ኣብቲ ውሽጢ ገለ። እዚ ሽዑ ክኸውን ከም ዘይክእል ምስ ፈለጠት ንፋብሪጋስ ወሲዳቶ ማለት እዩ። ሜሲ ደልዮም ምስ ከዱስ ንፋብሪጋስ ሒዞም ተመሊሶም። ፋብሪጋስ ብ500,000 ዩሮ እዮም ኣፈሪሞሞ ኣብቲ ሰዓት እቲ ማለት እዩ። ስለዚ ሜሲ ጌና ጌና ኣብ ቢ ከሎ ዝጠመጥዎ ኣርሰናል እዮም ነይሮም። ድሕሪኡ ፅቡቅ ብቕዓት ነዊሕ ዝኾነ ናይ ትምህርትን ግዜን ኣብ ቢ ምስ ሕለፈ ናብታ ኣንደር 19 ናይ ባርሴሎና ይሰግር፣ which means ኣብዚ ዕድሚኡ 15 ገለ እዩ ዘሎ ኢና ንብል ዘለና። ኣንደር 19 ሲ 18 ኣለዉ፣ 17 ኣለዉ ገለ፣ ንሱ ግን ወዲ 15 ዓመት ገለ ኮይኑ እዩ ዝፃወት ዘሎ ኣብ ሰዓት እቲ። ኣብቲ ሰዓት እቲ ባርሴሎና ኣብቲ መጀመርታ ሲዝን ቁሩብ ምስ ተፃወተ ማለት እዩ፣ ኣብ ኣንደር 19 ምስ ተፃወተ ራይካርድ እያ ትዕለም ነይራ። ኣጋጣሚ ኣብቲ መጀመርታ ሲዝን ብዙሓት ተፃወትቲ ናብ ናይ ሃገራዊ ፀወታታቶም ከይዶም ስለ ዝነበሩ ዋሕዲ ተፃወትቲ ነይሩ። ካብቶም ኣንደር 19 ተፃወትቲ ይፅውዑ እሞ ሜሲ ተፀዊዑ ናብቲ ጋንታ ይኸይድ። እቲ ጋንታ ምስ ከደ ተወሰነ ልምምድ ምስኦም ገይሩ፣ ገለ ኣብ ሓንቲ ፀወታ እውን ተቐይሩ ዕድል ረኺቡ። ወዲ ሽዑ ወዲ 15 ዓመትን 2 ወርሕን ገለ ከምኡታት፣ 22 መዓልትን ገለ ከምኡታት እዩ ነይሩ። Which means ዝነኣሰ ተፃዋታይ ኣብ ባርሴሎና ብዕድመ ነታ ዓባይ ክለብ ዝወከለ ገለ እዩ ኣብቲ ሰዓቱ። ግን እቲ ድሉው ኣይነበረን። ኩሉ ከምቲ ዝበልናዮ እቲ ፊዚካል ብዙሕ ነገር ድሉው ስለ ዘይነበረ ናብ እታ 19 ይምለስ። መሊሱ ከዓ ብዙሕ ፀወታታት ይፃወት። እቲ ግዜ ይኸይድ፣ ይደልይዎ ይጥምትዎ እዮም። ራይካርድስ ብዝግባእ ይከታተሎ። ኣቦኡ ይህወኽ ነይሩ ኣብቲ ዓባይ ጋንታ ክኣቱ። ግን ራይካርድ ግን ባይዘወይ ካብቶም ሜሲ ኣብዚ ደረጃ እዚ ክበፅሕ ዓቢ ግደ ዘበርከትሉ ኣሰልጠንቲ፣ እዚ በዓል ጓርዲዮላ ሲ ፍሪ እዮም ረኺቦም እምበር ኣብዚ ደረጃ እዚ ክበፅሕ ካብ ዝሰርሑስ ራይካርድ ባዕሉ እዩ ማለት እዩ። ምክንያቱ እንታይ ዝብሎ ነይሩ፣ ከምዚ ግዜኡ ትክክለኛ ግዜ ሲ ክንፅበየሉ ኣለና ኢሉ። ምክንያቱ ኣብቲ ሰዓት እቲ ባርሴሎና ብኣዝዮም ከዋክብቲ ተመለት ጋንታ እያ ነይራ። ኣብኡ መፂኡ ኮፍ ኢሉ ዘሕልፎ ግዜ ንዕኡ መክሰብ ኣይኮነን፣ ክሳራ እዩ። ስለዚ ኣብቲ ኣንደር 19 ኮይኑ ግን ሙሉእ ናይ ፀወታ ግዜ፣ ምክንያቱ ኣገዳሲ ተፃዋታይ እውን ነይሩ። ስለዚ ከምኡ እንዳበለ ኣብኡ ክኸይድ ከም ዝሓይሽ ነብኡ የረድኦ ነይሩ። እቲ ናይታ ጋንታ ዝበዝሕ ሸቶ ደመዝግብ ንሱ እዩ። እቲ ኩሉ ኣብቲ ሜዳ ኣትዩ ዝገብሮ ሕጂ ቅድሚኡ እንታይ ሓንቲ ኣሰልጣኒ ኣብ B ዝነበረ እቲ ላስት ማለት እዩ ናብ ኣንደር 19 ቅድሚ ምስጋሩ ንሜሲ ኩሉ ቦታታት ፈቲንዎ ፈቲንዎ በይ ክፃወት ክእል ደንተን ከድማዓለን ዝኽእል ቦታ ምስ ረኣየን ብየማን ወይ ብፀጋም ኩዕሶ ሒዙ ውሽጢ ክኣቱ ከም ዝኽእል ብዓብዪ ከዓ ኣብቲ ቅድሚ ናይ ቁፅሪ 9 ቦታ ክፃወት ከም ዝኽእል ደምዲሞም ኣብኡ እዮም እቲ ዝበዝሕ ግደ እንዳሃብዎ ዝፃወት ነይሩ። ድሓር ኣብቲ 2000፣ 2004፣ 2005 እዩ ቶታል ሜሲ ናብታ ዓባይ ጋንታ ዝፅዋዕ። ግን ኣብቲ ግዜ እቲ ሻቪ፣ ኢኔስታ፣ ዴኮ፣ ሮናልዲኖ፣ ኤቶ ገለ ዝነበሩሉ ግዜ እዩ ማለት እዩ። ስለዚ ማለት እቲ ብዙሕ ግዜ ክወሃቦ ትፅበየ ኣይኮነን፣ ግን ኣብ ጎኖም ኮይኑ እቲ ኣብ ውሽጢ ሜዳን ካብ ሜዳ ወፃእን ብዙሕ ፕሮፌሽናል ትምህርቲ ካብኦም እንዳተማሃረ ሕጂ ብፍላይ ንሕና ዘይን ማለት ሲ ከምዚ ምሻ ኣለካ ኣብቲ ግዜ እቲ ምናልባት ዋላ እቲ ኩዕሾ እግሪ ዝከታተል ዝነበረ ሰብ ንሜስስ ብከምዚ ይዝክሮ እዩ ገለ ክትብል ኣይትኽእልን ኢኻ። ምክንያቱ ንባዕሉ እቲ ዓባይ ጋንታ ምስ ኣተወሲ ናብቲ ሕጂ ንፈልጦ ፀላው ሜሲ ወይ ድሕሪ ዓመታት ዝረኣናዮ ፀላው ሜሲ ንክቕየር ሲ ንክበፅሕ ናብታ ደረጃ እቲኣ ክንደይ ነገር እዩ ሓሊፉ። ያ ክንደይ መሰናኽል እዩ። ምክንያቱ ኣብቲ ጋንታ ሲ ሮናልዲኖ ሻቪ ገለ ኮፍ ኣቢልካ ዕድል ክትቦ ትኽእል ግዜ ኣይነበረን ማለት እዩ። ግን ካብኦም ብዙሕ እንዳተማሃረ ብዙሕ እንዳተማሃረ ክኸይድ ከሎ ድሓር ኣብ I think ምስ ኣልባሰተ ትበሃል ጋንታ ፀወታ ኣብ ዝነበሮም ግዜ ምስ ሮናልዲኖ ሕጂ ቀልጢፉ ርክብ ምስ ሮናልዲኖ እዩ ዝፈጥር። ከምኡ ኣሎ ምሽ ከምዚ መጀመርታ ናብ ሓደ ቦታ ምስ ከድካ ሲ መጀመርታ ትጥምት ሲ ናትካ ቋንቋ ዝዛረብ ማለት ወይ ድማ ናብ ወዲ ሃገርካ ዝኾነ ሰብ ኢኻ ትደሊ። ወዲ ሃገርካ ስኢንካ ምናልባት ሽዑ ኣፍሪቃዊ እውን ትጥምት ማለት እዩ። ሓቀይ ከምኡ እዚ ልሙድ ነገር እዩ። እዚ ሳብ ኩሉ ዘሎ እዩ። ሓቅኻ። ርዱእ ነገር እዩ። ስለዚ ሜሲ ድማ ካብኡ ናብኡ ንሮናልዲኖ ክልቲኦም ደቂ ላቲን ስለ ዝኾኑ ቀልጢፎም ይቀራረቡ። እቲ ናቱ ንባዕሎም መቐየሪ ክዳኖም ጎኒ ጎኒ እዩ ነይሩ። ሮናልዲኖ እዩ ትሪት ትገብሮ ነይሩ ገለ ደን ኣብታ ማለት ክስለፍ ምጀመረ ተቐይሩ ክስለፍ ምጀመረ ገለ ኣብ ሓንቲ ፀወታ ሸቶ ከመዝግብ ደልይዎ ሮናልዲኖ ንሜሲ ማለት እዩ። ትድገርም ዋላ ተን ኣሲስት ዝገበረን እየን ደሰይ ችፕ ገይሩ ሂብዎ ኩዕሾ ተቐዳመይቲ እሱ ሽዑ ችፕ ገይሩ ክእትዋ ምስ ፈተነ ንእሽተይ ስሒትዋ ነታ ጎል ማለት እዩ። ኣብ ካልኣይቲ ልክዕ ምስ ሃቦ እታ ሸቶ መዝጊብዋ ማለት ተቐዳመይቲ ሸትኡ ካብ ሮናልዲኖ ዝተለገሰትሉ እያ ነይራ። ሓዚልዎ ኢኻ ሰለብሬት ገይሩ ሮናልዲኖ ሓዚልዎ ንሜሲ ማለት እዩ። ካብቶም ዋላ ኣብቲ ኣብ ኩዕሶ እግሪ ፀልዮምኒ ኣዝዮም ድብሎም ሰባት ሜሲ ባዕሉ በዓል ሮናልዲኖ እዩ ማለት እዩ። ብድሕሪ እዚ ባርሴሎና ብዙሕ ገልጠምጠም እያ ትሕልፍ። ድሕርቲ ማለት ምስ ሮናልዲኖ ዘሕለፈቶ 2006፣ 2005 ስጋብ 7 ገለ ኣብታት ክንድቲ ብቕዓት ናይ ሮናልዲኖ ዝነበረ ሮናልዲኖ ግን እቲ ዝነበሮ ባህሪ ኣሸጋሪ ስለ ዝነበረ ኣብ መቐየሪ ክዳን ብዙሕ ሽግር ይፍጠር ነይሩ ማለት እዩ። እሱ ዝፈጠሮ ድማ ድሓር ኣብቲ ሜዳ እውን እቲ ውፅኢታት ይጎድል ስለ ዝነበረ ከምዚ ንሜስስ ብዙሕ ኮምፈርት ዝኸልእ ነገራት ነይሩ እዩ። ስፔሻሊ ኣብ 2006 እቲ ናይ መወዳእታ ቻምፒየንስ ሊግ እንዳተፃወቱ ከለዉ ሜሲ ቅድሚኡ ኢንጁሪ ኣጋጢምዎ ነይሩ። ድሕሪ ግን ሓውዩ ድልው ከሎ ነቲ ፀወታ ራይካርድ ግን ናብታ ስኳድ ክእትዎ ኣይወሰነን። ሶ ከምዚ ፅቡቅ ኣይተሰምዑን ኣብቲ ፀወታ ደይ ምስላፉ። ሽዑ ዋላ እቲ ሸቶ መዝጊቦም እንዳተዓወቱ ከለዉ ልዕሊ ኣርሰናል ገለ ሜሲ ኣብቲ ላዕሊ ኮይኑ ኣብቲ ናይ VIP ኮይኑ እንዳረኣየ ከሎ ሰለብሬት ኣይገበረን። ደሓር እዩ ድሕርቲ እቲ ዋንጫ ዝወስድሉ ግዜ ምስ ኣኸለ እቲ መዳልያ ዝቕበልሉ ምስ ወረደ በዓል ሮናልዲኖ ገለ ክስታይ ገይሮሞ ድሕሪ እዩ ሰለብሬት ገይሩ ማለት እዩ። ሕጂ እቲ ጀማምራ ኣብ ብዙሕ ከምዚ ብፅቡቅ ይጅመረሉ ይነበረ። እታ መጀመርታ ፀወትኡ ምስ ኣርጀንቲና ኣብ ኦሎምፒክ ዝገበሮ ናይ ኣነ ዝክሮ ፅቡቅ ገይረ ንሱ ናይ ኦሎምፒክ ፀወታ ኣንደር 20 ኣብ ተፃወተሉ ግዜ ኣብኡ ሞር ከማን ዓለም ንሜሲ ክትፈልጦ ዝጀመረ ሽዱሽተ ሸቶታት ኣመዝጊቡ ብሉፅ ኣመዝጋቢ ሸቶ ናይቲ ዓመት ኮይኑ ድሓር ኣብ ፋይናል ምስ ናይጀርያ ኦቢ ሚካኤል ብኦቢ ሚካኤል እያ ትምራሕ ነይራ ናይ ሽዑ ናይጀርያ ብጣዕሚ ኣደናቒ ዝነበረትሉ ግዜ እያ። ናውን ሽዑ ንሳ ክትዕወት ዲኻ ትፅበ ከም ሓንቲ ኣፍሪቃዊት ጋንታ ምኳ ናይጀርያ ትሰዓቲ ዝነበረቶ ድንቂ ዝኾና ክልተ ሸቶታት ኣመዝጊቡ 2-0 ኣብ ፋይናል ስዒሮማ እታ ዋንጫ ኣርጀንቲና ወሲዶማ። ብሉፅ ተፃዋታይ ናይቲ ብሸቶታት ብሉፅ ተፃዋታይ ተባሂሉ ተሸሊሙ። ገለ ብድሕሪ እዚኣ ንሜሲ ዓለምሲ ክትሪኦ ትጅምር ማለት እዩ። ብድሕሪ እዚ በቲ ዝገበሮ ኣብቲ ሃገሩ ኦሎምፒክ ንክትዕወት ብዝገበሮ ተራ ብድሕሪ እቲ ዝነበረ ናይ ናሽናል ቲም ኣሰልጣኒ ንሜሲ ይመርፆ እሞ ኣብ ቀዳማይ ፀወትኡ ብቀይሕ ወፂኡ። ናይ ሃገራዊት ጋንታ ቀዳማይ ፀወትኡ። ኩዕሾ ብዙሕ ስለ ዝሕዝ ይሃርምዎ ገለ ድሓር ምስ ሃረምዎ እቲ ወሲዱ ሪኣክሽን ደየድሊ ሪኣክሽን ምስ ወሰደ ብቀይሕ ወፂኡ። ዋላ ኣብ ሃገራዊት ጋንትኡ ሽዑ ዝነበሩ በዓል ኦርቴጋ ገለ ኣዝዮም ብሉፃት ተፃወትቲ ገለ ስለ ዝነበሩ ከምዚ ቅልጥፍ ኢሉ ናብቲ ቤስት 11 ክኣቱ ዋላ ቀሊል ኣይነበረን። ድሓር እቲ ናቱ ፅልዋ ኣብቲ ፀወታ ኪኖቲ ሸቶታት እዩ። ማለት ነቲ ሕርስ ኢለ ብላ ነታ ሜዳ ገለ ግን ኣብቲ ሸቶ ምምዝጋብ እቲ ፋይናል ዝበሃል ውሳኔታቱ ከምቲ ዝድለ ገለ ስለ ዘይነበረ ብዙሕ ግዜ እቶም ኣሰልጠንቲ ነቶም ተመክሮ ዘለዎም ክብዎም ይፍትኑ ስለ ዝነበሩ ከምዚ ቀሊል ነገር ገለ ኣይኮነን ኣሕሊፉ። ዋላ ናብቲ ሜይን ጋንታ ናይ ባርሴሎና ንክኣቱ ንባዕሉ ማለት እዩ። ድሕሪ ራይካርድ ድሓር ዕድል ክቦ ጀሚሩ እዩ። ግን ኣብቲ ሙሉእ ዕድል ዝተዋህቦ ግዜ እውን እቲ ዘመዝግቦ ዝነበረ ሸቶታት ኩሉ ተኣምር እዩ። ብፍላይ ኤል ክላሲኮ ኣብ ዝገበረሉ ፀወታ ሰለስተ ሸቶታት ኣመዝጊቡ ማዕረ ዝወፅሉ ኣብ ቤርናቡ ምስ ሪያል ማድሪድ ሰለስተ ሸቶታት ከመዝግብ እንከሎስ ንባዕሎም ደገፍቲ ማድሪድ ዝተደነቁሉ ብቕዓት ኣርእዩ። ግን ኣብቲ ግዜ እቲ ድሕሪ እቲ ራይካርድ ሲ ንቅድሚ ማለት እዩ፣ ቅድሚ እቲ ዝኩሉ ነገር ምግጣሙ ንባርሴሎና ከም ብሓድሽ ዝተሰርሐ ኣሰልጣኒ ንሱ እዩ። ዝከረኒ ኣነ ብማድሪድ ቶታል ተበሊፃትሉ ዝነበረት ግዜ ብድሕሪ መፂ እዩ እንዳረኣናዮ ሰሪሕዋ። ግን ኣብ መወዳእታ እቲ ነቲ ኩሉ ተኣምር ብቕዓትን ዓወትን ከምፅእ ዝገበሮ ሮናልዲኖ ሽግር ኮይንዎ ማለት እዩ። መወዳእታ ብዙሕ ፅቡቕ ስምዒታት ክፈጥረሉ ይከኣለን። ኣብቲ መቐየሪ ክዳን ተባላሽ ገለ ባርሴሎና ብኡ መጠን እቲ ውፅኢታታ ደክም ስለ ዝነበረ ሜሲ ኣብቲ ሰዓት እቲ ዋላ ነቲ ኣበርክትኡ ሻይን ንክኸውን ገለሲ እቲ ዋናጩ እንድዩ ኣብ መወዳእታ ዝሕግዘካ እዚታት ኣይሓገዞን። ኣብ ከምዚ ኩነታት ከሎ እዩ ሽዑ ጓርዲዮላ ዝመፅእ። 2007-8 I think ይመፅእ። ጓርዲዮላ ምስ መፀ ንሜሲ ቀልጢፉ ዘንብቦ ኣገዳሲ ተፃዋታይ ምኳኑ ማለት እዩ። ደን ኣብቲ ሰዓት እቲ ሄንሪ ኣቐዲሙ ራይካርድ ምፅዎ ፀኒሑ እዩ። ኣብቲ ማለት እታ ጋንታስ ቀላል ጋንታ ኣይነበረትን። ኤቶ፣ ሄንሪ፣ ሜሲ ዝሓዘ መስመር ምጥቃዕ ዘለዋ ጋንታ፣ ሮናልዲኖ ኣብ ድሕሪት ኣሎ ገለ። እዚ ሒዛ እያ ክትዕወት ዘይከኣለት። ጓርዲዮላ ምስ መፀ ፍልስፍና ናይ ጓርዲዮላ ከዓ ብንፈልጦ እዩ። ካብ መጀመርቱ እዩ ከምኡ ገለ ንሜሲ ርእይዎ እዩ። በቃ ከምዚ ምሻ ኣለካ እቲ ናይ ምስልጣን ዘመኑ ሲ ክቕይር ዝኽእል ተፃዋታይ ምዃኑ ኣንቢብዎ እዩ። ግን ኣበይ ፖዚሽን እንተተፃወተ እዩ ውፅኢታዊ ክኸውን ዝኽእል ይፍትኖ ነይሩ። ብፍላይ ከዓ እታ ካብ የማን መስመር ምጥቃዕ ተበጊስካ ንውሽጢ ምእታው ብዙሕ ግዜ ዝፃወተሉ ዝነበረ ግደ ንሱ እዩ፣ ወይ ድማ ኣብ ቁፅሪ 9 ከዓ ይህቦ ነይሩ እቲ ግደ። ግን ምዚ እንከሎ እቲ ብማድሪድ ኣብ ሰዓት እውን ተዓብሊሎም ነቲ ዓመት እቲ ሓሊፎሞ ገለ ደን ኣብ መወዳእታ ኣብ ናይ ማድሪድ ምስ ማድሪድ ኤል ክላሲኮ እንዳተፃወቱ ከለዉ እዩ። ሓያል ጋንታ እያ ነይራ ማድሪድ ኣብቲ ሰዓት እቲ። ጓርዲዮላ ተን ናይ ፍሉይ ታክቲክ ፍልስፍና ክስታይ ተላዒለንኦ ይሓስብ፣ ከመይ ገይሩ ከዕንዎም ኣለዎ ማድሪድ ይሓስብ እሞ ንሜሲ ኣብ ቁፅሪ 9 ይገብሮ። ግን ሙሉእ ሙሉእ ቁፅሪ 9 ክኸውን ኣይደለዮም። ኣብ ክንዲ ንቅድሚት ዝኣቱ ሲ ንድሕሪት ክወፅእ እሞ ኣብኡ ኮይኑ ንሄንሪን ንኤቶን ብክልተ ወገን ኮይኖም ንሶም ዝፍጠር ከፋት ተጠቂሞም ንማድሪድ ሓደጋ ክወድቅዋ ነዚኣ ሓስብ። ደን ነዚኣ ግደ እዚኣ ምስ ሃቦ ሜሲ ኣብታ ፀወታ ብግቡእ ይዋፃእ። ሄንሪን ኤቶን እውን ፅቡቅ ዕድላት ናይ ሸቶታት ረኽቡ ገለ። ድሕሪ እዚ እዩ ጓርዲዮላ ንመጀመርታ ግዜ ቅድሚኡ ኩዕሶ እግሪ ዘይንፈልጦ ፎልስ ናይን ዝበሃል ቦታ ንሜሲ ድዎ ማለት እዩ። ደን ምስ ሃቦ፣ ሕጂ ኣብ ወረቐት ክንሪኦ ከለና ከምዚ ኣብ ቁፅሪ 9 ተሰሊፉ ዘሎ እዩ ድመስል፣ ግን ኩዕሾ ካበይ ሒዝዋ እዩ ድብገስ? ካብ ድሕሪት ሒዙ ኩዕሾ እዩ ድብገስ። ተፃወትቲ የጉድል፣ which means ናይ ኣከፋፋሊ ስራሕ ኢኻ ትርእየሉ፣ ወይ ድማ ንየማን ወይ ንፀጋም ከዓ ይወፅእ። በዚኣ እዩ ድፃወት ዘሎ። ሜሲ ሲ ኣብ ቁፅሪ 9 እዩ ዘሎ እሞ ንዓ ክስቶ ንዑ ማርክ ጌርካ ግበሮ እዛ ፀወታ እዚኣ ኢልካ ክትሕዞ ኣይትኽእልን ኢኻ። እቲ ቁፅሪ 4 ወይ ቁፅሪ 5 እንተ ደኣ ክሕዝዎ ፈቲኖም ሲ እቶም ናይ ማእከል ተኸላኸልቲ ዝበሃሉስ ሒዝዎም ናብቲ ውሽጢ ክኣቱ እዩ፣ ወይ ድማ ንየማን ክወፅእ እዩ፣ ወይ ድማ ንፀጋም ክወፅእ እዩ። ስለዚ ንዕኡ ማርክ ክገብሮ ዝኽእል ተፃዋታይ ክትገብረሉ ኣይትኽእልን እሞ ከምዚ ዝኾነ ተፃዋታይ ድማ ዋን ቱ ዋን ደው ከብሎ ዳርጋ ሲ ቀሊል ኣይነበረን። ምናልባት ዓይነት ኣፃውቱ ኣብቲ ሽዑ ዝነበረ ኬርየሩ ብዙሕ ናይ ኢንጁሪ ምስ ኮነ ካብ ፀወታ ርሕቕ ምለስ ዝወፅእ ገለ ብዙሕ ኦብስታክልስ ፈጢሩሉ እዩ። ደን ኣብቲ መወዳእታ ግን ኣብ I think 2007 ኣብታ ቦታ እቲኣ ምስ ኣፃወተ ጓርዲዮላ፣ ኩሉ ዓለም ክሪኦ ዝኽእል፣ ኩሉ ሰብ ክድነቐሉ ዝኽእል ብቕዓት ሜሲ እንዳተረኣየ መፂኡ። ግን ገና ንእሽተይ እዩ ነይሩ እቲ ሰዓት እቲ። ግን ካካ ቀዳማይ ኮይኑ ንባሎን ዲኦር ክዕወተሉ ከሎ ሮናልዶ ካልኣይ፣ ሜሲ ሳልሳይ ኮይኖም ኣብ ፖዲየም ደይቦም። ካብዚ ሰዓት እዚ ከዓ እዮም ሮናልዶን ሜስን ኣብ ፖዲየም ዝራኸቡ ማለት እዩ። ብድሕሪኡ ዓመት ዩናይትድ ቻምፒየንስ ሊግ ተዓወተትሉ፣ ሮናልዶ ቀዳማይ ክወፅእ ከሎ ከዓ ሜሲ ሽዑ ካልኣይ ወፂኡ። ኣብታ ኔክስት ዓመት እታ 2010 ናይ ሜሲ፣ ናይ ጓርዲዮላ፣ ናይ ባርሴሎና እቲ ወርቃዊ ዘመን ንብሎ ካብዚ ሰዓት እዚ ብፍሉይ ማለት እዩ፣ ሜሲ ቶታሊ መትሓዚ ዘይብሉ ተፃዋታይ እንዳኾነ ከይዱ። ቻምፒየንስ ሊግ፣ ላሊጋ፣ ኮፓ ዲል ሬይ ኣብ ሓደ ዓመት ተዓዊቶም። እቲ ኩሉ ዓለም ሃህ ዘበለ ብቕዓት ናይ ሜሲ ክረአ ጀሚሩ። ኣብ ሰዓት ካብ ባሎን ዲኦር እውን ተዓዊቱ። ብድሕሪኡ እቲ ኩላህና ንፈልጦ ናይ ባርሴሎናን ናይ ሜስን ማለት እቲ ታሪክ እቲ ኩላህና ዝረኣናዮ ማለት እዩ። ብድሕሪኡ ዝነበረ ዓመታት ኣነ ማለት ካብ ዝዝክሮት ወይ ኩዕሾ ብዝግባእ ርእየሉ ዝብሎ ግዜ ሲ ሜሲ ኣብ ሓደ ዓመት ብቕዓት ወሪዱ ዝበልኩሉ ግዜ ማለት ከምኡ ኮይኑ ዝተረኣየሉ ግዜ ኣነ ኣይዝከረኒ። ምናልባት ኢልካ ምሽ መጠን ዘይብሉ ስጋብ 90 ሸቶታት ምምዝጋብ ዝኸኣለሉ ዓመት ሕሊፉ እዩ ገለ። ኣብቲ ኩሉ ዓመታት ግን እቲ ናይ ሜሲ ተራ ኩላህና ዝተዓዘብናዮ እዩ። ሶ ኣብዚ ደረጃ እዚ ክንሪኦ ከለና ሜሲ እቲ ብፍላይ ኣብ ባርሴሎና ኣብቲ መጀመርታ ናብቲ ዓባይ ጋንታ ዝሰገረሉ ግዜ ብፍላይ ቀሊል ዘይኮነ ኦብስታክል እዩ ሓሊፉ። እቲ ዝበልናዮ ከዓ ብዓብዩ ከዓ ከም እቲ ዕባይ ዝነበረሉ ግዜ ድማ ካብቲ ናይ ጥዕና ፀገም ጀሚርካ ገለ ኩሉ ዝሓለፎ ነገር ሎሚ ኖባዲ ኣይዝረበሉን እዩ ማለት እዩ። ግን ከም ተፃዋታይ ሜሲ ሲ ብኸመይ መንገዲ ንገልፆ ኢልና እንተ ደኣ ሓሲብና ኣነ መመዛዘኒ ምሻ ኣሎ። ሓደ ተፃዋታይ ሲ ንክስቶ እዩ እኮ ዘዘክረካ ገለ ንክስቶ ገለ ወይ ብቕዓቱስ ንኣብነት ሲ ኣነ ምናልባት ብውልቀይ ሲ ሓደ ካብቶም ናይ ዚዳን ኣድነቕቲ እየ። ኣብቲ ዘመን ናይ ኩዕሶ ብፍላይ ናይ ዚዳን ግዜ ሲ ካብቶም ዝድነቐሎም ገለ ሮናልዲኖ ርኢናዮ ኢና እቲ ናቱ ዝነበረ ብቕዓት፣ ሄንሪ ብዙሓት ክትጠቅስ ትኽእል ኢኻ ማለት እዩ። ናይ ሜሲ እዚ እዩ ኢልካ ክትገልፆ ሲ ብዙሓት ዋላ ብዛዕባኡ ክዛረቡ ምስ ዝፍትኑ ሲ ኣይ ምሻለካ እዚ ኢልካ ትገልፆ ነገር ኣይኮነን። ሓሙሽተ ሽዱሽተ ተፃወትቲ ኩዕሶ ሒዙ ብማእከሎም እንዳሃረምዎ እንዳወደቐ እንዳተስአ፣ so the way he dribble ዝገብረሉ ኩዕሾ እቲ ወይ ድሪብል ዝገብረሉ ፍጥነቱ ኣብ መወዳእታ ብፍላይ ድሕሪኡ ዝመፀ ናይ ኣፈፃፅማ ኩዕሾ ኣብ ውሽጢ ማይክሮ ሰከንድስ ዝውሰድ ውሳኔ ኣሲስት ክገብር እንከሎ መዓስ እዩ ዝሪኦም እቶም ተፃወትቲ ዋላ ሓንቲ ኣይርዳእካን። ከምዚ እንታይ እዮም ዝብልዎ ኣብቲ ውሽጢ ፀወታ ኮይኖም እቶም ተፃወትቲ ሲ እቲ ሜሲ ዝገብሮ ነገር ሲ ንዕኦም እውን ይቕልጥፎም ምዃኑ ንሕና ኣብቲ ቲቪ ኮፍ ኢልና ምሻለካ ብላዕሊ ክትሪኦም ከለካ ኢኻ ሳምታይምስ ተደጊሙ ክትሪኦ ከለካ ኢኻ እቲ ፍፃሜ ከመይ ከም ዝገበራ ትሪኦ። ብጣዕሚ ኣዝያ ፀባብ ቦታ ዝከረኒ I think 2011 ገለ ይመስለኒ። ኩዕሾ ኣብ ቅድሚ ፔናልቲ ረኺብዋ ሲ ብምሉኦም ኣንፃር ተፃወትቲ ኣብ ቅድሚ እዩ ነይሮም። I think ምስ ቸልሲ ድያ ምስ ባየር ሙኒክ፣ I don't know፣ ርግፀኛ ኣይኮንኩን፣ ግን እታ ኩዕሶ ክትሓልፈሉ ትኽእል ዕድል ዳርጋስ ኣይነበረን ኢኻ ክትብሎ ትኽእል። ነታ ኩዕሶ በየን ኣሕሊፍዋ? በዚያ ናይ ተፃዋታይ ኣሕሊፍዋ። ናይ ንእሽተይ ቅማረ ወይ ዲፍሌክት ክትከውን እያ ተተንኪፋ፣ ካብኣ ንእሽተይ ተገፊሓ ኸዓ ካብታ ጎል ክትወፅእ እያ። ካብታ ፖርታ። እዋ። ሕጂ እቲ ቅማረ እዩ። ድሕሪኡ ከዓ፣ ድሕሪ እዚ ኩሉ ከዓ እቲ ንሪኦ ዝነበርና ሸቶታት፣ ዋን ቱ ዋን እንዳተዋሃብካ እቲ ዝነበረ ታክቲክ ናይ ባርሴሎና ንዝክሮ ኢና። ሰለስተ ኣርባዕተ ተፃወትቲ ኣብ መሬት ሰጢሕካ ንገሊኦም ብፍላይ ብጣዕሚ ሂሚሌት ብዝገብር መንገዲ፣ ብፍላይ ዓበይቲ ዓበይቲ ተኸላኸልቲ ክሃርምዎ ሲ በቃ ግድን ዝነበረሉ ግዜ ገለ፣ ኣብ መሬት ሰጢሑ ዘመዝግቦ ዝነበረ ሸቶታት፣ ዝገብሮ ዝነበረ ኣሲስት፣ ካብተን ዝገርማኒ ሸቶታቱ ንማንቸስተር ዘመዝገበሎም ኣብ ፋይናል ቻምፒየንስ ሊግ ሲ ብርእሱ እዩ ሸቶ መዝጊቡ። በዓል ቪዲች ገለሲ ኣብቲ ዘሊሉ ላዕሉ ተኸላኸልቲ ከለዉ ሲ ሜሲ ብርእሱ ሸቶ ከመዝግብ እንከሎስ እቲ ጎልኪፐርስ ቁሩብ እዩ ካብ ወፂ ነይሩ ካብ ፖርቱ። ሕጂ መዚኑሉ ኣብ ኣየር ኮይኑ ሲ እታ ዝገበራ ካልኩሌት ገይሩ። ደን ድማ ብድሕሪኡ ፍሪኪክ ከዓ ኣምፂኡ። ፍሪኪክ ከዓ ብፍላይ ሓደ ግዜ ናብ ፔናልቲ ዝቐየረሉ ግዜ ነይሩ። ፍሪኪክ ተተባፍተን ናቱ ፖዚሽን ዝበሃላስ ግድን ሸቶ ትኾነሉ ገለ። ሶ እቲ ግዜ እቲ ናይ ሜሲ ዝረኣናዮ ብቕዓት ሕጂ ከምዚ ገሊፅካ ኣብ ውሽጢ ዘለና ሰዓታት ዝግለፅ ኣይኮነን፣ ግን እዚ ኩሉ ኦብስታክል ሓሊፉ ናብዚ ደረጃ እዚ በፂሑ እሞ ንባርሴሎናስ ላይክ 20 ዓመት እዩ ተፃዊትላ ማለት ካብ ቶታል እግሩ ካብ ዝረገፀሉ 2001 ጀሚርካ 2021 እንዲ ገዲፍዋ ዘሎ ወፂኡ። I don't know ኣብቲ ሰዓት እቲ ናይ ባርሴሎና እቲ ቁጠባዊ ቅልውላው ገለ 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 ስለ ዝኾነ ደኣ እምበር ርግፀኛ ኣነ ካብ ባርሳ ወፂኡ ኩዕሶ እግሪ ክዛዝም ድላይ ዝነበሮ ኮይኑ ኣይስማዓንን። ቲልና እውን ከምዚ በሰላ እዩ ሜሲስ ካብ ባርሴሎና ከምኡ ዓይነት መንገዲ ተፋንዩ። ኣብ ፒኤስጂ ከመይ ዋላ ምስ ማለት እቲ ዝግብኦ የበርክት ነይሩ እዩ፣ ግን ከምቲ ገለገለ ዝገልፅዎ ምክንያቱ ናብኣ ዝኸደ ሰሙን ቻምፒየንስ ሊግ ደልዮም እዮም ወሲዶሞ፣ ክዕወቱ ኣይከኣሉን። እሞ ከመይ ከዓ ምሻለካ ተቃውሞን ገለን ክሳብ ገለ ዝገጥሞ ማለት ዘሐጉስ ገለስ ኣይኮነን። ኣብ ኬሪየሩስ ኣይደኖ ክዝክሮ ዝደሊ ይመስለኒ። ብድሕሪኡ ኣብ ሚያሚ ንሪኦ ኣለና። ኣብኡ ከይዱ እውን ኣብተን ተወሰና ግዜ እቲ ዘርኣዮ ብቕዓት ፍሉጥ እዩ ገለ። ግን ንዓይ ሕጂ እቲ ዝዓበየ ሕቶ ማለት እዩ፣ ብፍላይ ነዚ ባሎን ዲኦር ምሻለካ ተታሒዝና ክንገልፆ ንደሊ ነገር ሲ ስለምንታይ እዮም ሰባት እንታይ ናይ ብዙሓት ርእይቶ ሲ ንኣብነት ኣብዛ ሻምነይቲ ባሎን ዲኦር ኣብ እታ ሻብዐይቲ ንባዕላ I think ሻድሸይቲ ድያ ኣብኣ እውን ከምኡ ርእይቶ ነይሩ። ኣብ ብዙሕ ግዜያት ሲ ንምንታይ እዩ ማለት ትግብኦ ይነበረትን ዝበሃል ርእይቶ ገለስ ይወሃብ እዩ። እዋ ንዓባ ክነግረካ ብእምነት እንታይ ትብል ርእይቶኻ? በታ ዝነበረት ናይ ዝሓለፈት ዓመት እኳ እያ መገምገሚት። እዋ። እምበር በዚ ብምሉእ ክትገልፀልና ፀናሕኻ ታሪክ ተራእየ ድሽልም ናይ ባሎን ዲኦር የለን። ናይታ ዝሓለፈት ዓመት ዝነበረ ተፃዋታይ ከመይ ብቕዓት ነይሩ ተባሂሉ እዩ ድሽለም። ሕጂ ብውልቁ ትሽ ንኣብነት ኣብ ፒኤስጂ ሲ ብዙሕ ሸቶታት ኣመዝጊቡ፣ ኣዝዩ ብዙሕ ኣሲስት ገይሩ ገለ እቲ ዓመት ወዲእዎ። ተረዲካኒ? እቲ ሊግ ዋን እውን ተዓዊቱሉ እዩ። ናይ ካልእ ዋንጫ እውን ናይቲ ውሽጢ ወሲዱ እዩ። ደን ላስት ከዓ ኣብቲ ወርልድ ካፕ ከዓ ተዓዊቱ፣ ወርልድ ካፕ ብሉፅ ብቕዓት እውን ኣርእዩና። ሶ ንምንታይ ሰባት ንሜሲ ሲ ኣይትግብኦን ነይራ? ናትካ ርእይቶ ሕጂ። ብኣይ ወገን ደኣ I don't know። ኣይትግብኦን እያ ኣነ ክብል ኣይክእልን እየ። በርከ ኣርእዩና እዩ ኣብ ኩሉ ፅዒሩ ኣብዚ ኣነ ክብል ኣይክእልን እየ። ግን እቲ ሰብ ዝብሎ ንዘረባ ኢለ እየ እምበረይ ሜሲ ዋንጫ ዓለም ወሲዱ። ከቢድ እዩ ዋንጫ ዓለም። እንደገና ኣብ ናይ ኮፓ ዴል ሬይ ናይ ኣሜሪካ ከዓኒ ናይዚ ላቲን ከዓ ርኢኻ ኢኻ። ብዙሕ ኣብቲ ዓመትስ ብዙሕ ኣቢሉ እዩ። ብኸምኡ ኣነ የብል፣ ግን ሰብ ከዓ እዋ፣ ሕጂ እንታይ ድዩ እቲ ባሎን ዲኦር ንባዕሉ ከምዚ ብዙሕ ኣብ ምልክት ሕቶ ዘእትዎ ነገራት፣ እቲ ዝግበር ውሳኔታት ኣብ ብዙሕ ዓመታት ሲ ከምዚ ፍላክቹዌት ክኸውን ትሪኦ ነው፣ ይቀያየረካ። ወርልድ ካፕ ዲ መምዘኒ ኢሎም ካሎም ዓመት ኣሎ። ኦኬ፣ ኣብ ሓደ እዋን ኢኔስታ ምስ ሜሲ ኩሉ ዓወታት ተጎናፂፉ፣ እንደገና ከዓ 2010 ማለት እዩ፣ ስፔን ዋንጫ ዓለም ክትወስድ ከለካ ኣገዳሲ ተፃዋታይ ነይሩ። እታ መዐወቲት ሸቶ ደመዝገበ እውን ንሱ እዩ ነይሩ። እሞ ንምንታይ ደኣ ንኢኔስታ ዘይተዋህበ? ሪበሪ ኩሉ ዓወታት ተጎናፂፉ እንደገና እውን ምስ ሃገሩ ኮይኑ ወርልድ ካፕ ተዓዊቱ ክነሱ ከምኡ ዘይተዋህበሉ ግዜ ነይሩ። ሽናይደር ኣዝዩ ከምኡ ብዙሕ ዓወታት ኣምፂኡ ገለገለ። ሕጂ እንታይ እዩ ናተይ ሕጂ ምጉት መሲልካ ኣብዚ? ኣነ ካብ ዝዝክሮ ብለካ ኣለኹ እየ። ድሕሪ 2010 ሲ ሜሲ ብውልቁ ሕማቕ ዓመት ሕሊፉ ድብለላ ግዜ የላ። ብውልቁ እየ ድብለካ ዘለኹ። እንተ ደኣ ብውልቁ ኮይኑ እቲ ሽልማት፣ እንተ ደኣ ብውልቁ ኮይኑ እቲ ሽልማት ዝወሃብ ሲ፣ እቲ ዝተረፈ እውን ሰሪቖሞ እዮም ዘለዉ እምበር ንዑ እዩ ዝግብኦ ነይሩ። እቲ ብውልቁ ሲ ኣብቲ ሜዳ ዘርእዮ ብቕዓት ኢና ንብል ዘለና ማለት እዩ። ዘመዝግቦ ሸቶታት፣ ዝገብሮ ኣሲስት፣ ዘርእየና ተኣምር ሲ ዓመት ዓመት ሜሲ ክወስዶ ነይርዎ። እንታይ እቲ ረቋሒታት እንታይ እዩ? ሕራይ እስከ እስኻ ትብለና እንታይ እቲ ረቋሒታትስ ንባሎን ዲኦርስ እዝን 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 ብከምዚኦም ተመሪፆም? እተን ፖይንት ዝብልወን ሕጂ እንታይ ድዩ? ምርጫ እንድዩ ድብሉና ማለት ሲ ጋዜጠኛታት፣ ናይ ሃገራውያን ጋንታታት ካፒተን ገለ እሶም እዮም እቲ ድምፂ ድብዎ። እቲ ከም መምዘኒ ድውሰድ ድማ እቲ ብውልቁ ኣብቲ ዓመት ዘርኣዮ ብቕዓት ዝተጎናፀፉ ዓወታትን እዩ ዝብል ማለት እዩ። ሕጂ እሱ ኮይኑ ድማ ኣብ ገለ ዓመት ንኣብነት ሜሲ ኣዝዩ ብሉፅ ዓመት ኣሕሊፉ ግን ዋንጫ ከምቲ ዝድለ ዘይተዓወተሉ ግዜ ተሸለመሉ ኣሎ። ሮናልዶ እውን ከምኡ ዝወሰደሉ ግዜ ኣሎ። ተረዲካኒ? ኣብኡ እውን ናይቶም ካልኦት ክወስድዎ ዝግብኦም ተሰሪቖም እዮም ገለ ዝበሃል ዘረባታት ገለ ማለት እዩ። ንኣብነት ኣነ ዝዝከረኒ ሕጂ ሄንሪ ኣብ 2006 I think ዝነበሮ ብቕዓት ሲ ከምዚ ልዕሊ ተፃወትቲ ወፂሉ ዝነበረ ግዜ ዓመት ሙሉእ ብሉፅ ዝኾነ ብቕዓት ኣርእዩ፣ ግን ኣብቲ ዓመት እቲ FA ካፕ ወሲዱ ብልክዕ ፕሪምየር ሊግ ክዕወቱ ኣይከኣሉን። ቻምፒየንስ ሊግ ድማ ፋይናል ብባርሴሎና ተሳዒሮም። እታ ሽልማት ግን ንመን ተዋሂባቶ ሽዑ? ንካናቫሮ ተዋሂባቶ። ካናቫሮ ማለት ናይ ሪያል ማድሪድን ናይ ኢታልን ተኸላኸላይ እዩ። ስለዚ ኢታሊ ዋንጫ ዓለም ወሲዳ፣ ማድሪድ ድማ ሰዓብቲ I think ላሊጋ ተዓዊታ ተዘይተጋግየ እምበር ቻምፒየንስ ሊግ እውን ኣይተዓወተትን። ስለዚ ወርልድ ካፕ ስለተዓወተ ተባሂሉ ድዩ I don't know ተዋሂቡ ከዓ ብዙሕ ኣዛሪቡ ሰዓቱ ዝክሮ ባዕሉ ካናቫሮ ከማን ከም ዝተኣመነሉ ንሄንሪ ዝግብኦ ነይሩ ዓይነት ርእይቶ ዝሃበሉ ማለት እዩ። ሕጂ እቲ ዓወታትን እቲ ውልቃዊ ብቕዓትን እንተ ደኣ ኮይኑ፣ ውልቃዊ ብቕዓት እንተኮይኑ ናተይ ርእይቶ ማለት እዩ። ብናተይ ርእይቶ ካብ 2010 ስጋብ እዚ ሕጂ እዋን ምናልባት ሕጂ ሙሉእ ሙሉእ መደምደምታ ክህብ ኣይኮንኩን፣ ግን ሜሲ ሲ ብቕዓቱ ወሪዱ ቶታሊ ወይ ወሪዱ ዝረኣናሉ ግዜስ ኣይመስለንን። ተረዲእካ? ንኣብነት ሲ ብሊቨርፑል ተሳዒሮም ኣብ ዝቐረባ ግዜ ዝተረፉላ ሲ 4-0 ተሳዒሮም ኣብ ካልኣይ እግሪ ዝተረፉላስ ኣብ ቀዳማይ እግሪ እቲ ድንቂ ዝነበረ ተፃዋታይ ንሱ እዩ። ኣብ ካልኣይ እግሪ እውን ጎዲሉ ዘይኮነ ቶታሊ ግን ተፃወትቲ ሊቨርፑል ኮንትሮል ክገብርዎ ኣርባዕተ ሓሙሽተ ተፃወትቲ ኮይኖም ነቲ ዞን ናቱ ክኸብዎ ብፍሉይ ዓይነት ታክቲክ ክሕዝዎ ይፍትኑ ነይሮም ኣብቲ ፀወታ። እተን ዝረኸብዎን ዕድላት ከዓ እቶም ካልእ ናቱ ቲምሜት ከዓ ክጥቀሙለን ስለ ዘይከኣሉ ተሪፎም ማለት እዩ። ሕጂ ብውልቁ እዚ ዓመት እዚ እዩ ሕማቕ ነይሩ ወይ ድማ ጎዲሉ እዩ ንብሎ የለን። ከምኡ እንተኮይኑ ሲ ንምንታይ ዓመት ዓመት ዘይተዋሃበ? ስለዚ እቲ ከዛረብ ዝኽእል ኮይኑ ዝስምዓኒ ኣነ እቲ ዓወታት ኣገዳሲ ምዃኑ እዩ። ስለዚ ሃላንድ ኣብዚ ዓመት እዚ ነቲ ትሪፕል ዝኾነ ዓወት ናይ ማለት ምስ ሲቲ ኮይኑ ትሪፕል ዓወት ኣመዝጊቡ። እሱ ጥራይ ዘይኮነ ከዓ ናብቲ ዝኸበደ ሊግ መፂኡ ብሉፅ ኣመዝጋቢ ሸቶ ጥራይ ኮይኑ ዘይኮነስ ነቲ ዝነበረ ሪከርድ ከማን ሰባቢርዎ። ንሸቶስ ኣብ እንግሊዝ ንሸቶታት ከቕልሎ ርኢናዮ ገለ ማለት እዩ። ስለዚ እዚ እንተደኣ ኮይኑ እቲ መምዘኒ ዓወታት እንተደኣ ኮይኑ ወርልድ ካፕ በይና ንዓይ ሕጂ ከም ብውልቀ ማለት እዩ ካብ ወርልድ ካፕ ቻምፒየንስ ሊግ ክኸብድ። ንኣብነት እዚ ናተይ ርእይቶ እዩ። ከመይ በለኒ ክንደይ ብሉፃት ተፃወትቲ ብሰንኪ ኣብ ሃገራዊት ጋንታኦም ብሰንኪ ኣብቲ ሃገራዊት ጋንታ ዘለው ዓቕሚ ተፃወትቲ ሲ ኣብዚ ናይ ንኣብነት ሃላንድ ሲ እታ ሃገራዊት ጋንትኡስ ክንዲ ኣርጀንቲና ኣይኮነትን። የለን። ክንዲ ብራዚል ኣይኮነትን፣ ክንዲ ጀርመን ኣይኮነትን፣ ክንዲ ጥልያን ኣይኮነትን። ስለዚ ምናልባት ኣብ ዘመኑ ሙሉእ ዋንጫ ዓለም ከይወስድ ይኽእል። ስለዚ ባሎን ዲኦር ኣይክወስድን እዩ። ድሕር ናይ ኤውሮጳ ዘይተዓወተት ትርዳእ ኣለኻ በሃላይ ምሽ ዶ? ስለዚ እወ ስለዚ እዚ እቲ ወርልድ ካፕ ንክትዕወት ሲ ናትካ ብቕዓት በይኑስ ኣኻሊ ኣይኮነን። ጊግስ እኮ እቲ ብሉፅ ተፃዋታይ ኮይኑ ኣብ ፕሪምየር ሊግ ሲ ካብቶም ብዓቢ ዝዝከሩ ተፃወትቲ እቶም ምሽ ኣለካ። ኣነ ብወገነይ ካብቶም ዘስተማቐርክዎም ድንቂ ዝኾነ ተፃዋታይስ ምስ ሃገራዊት ጋንትኡ ኮይኑስ ኣይኮነን ወርልድ ካፕ ኣይ ቲንክ ናይ ኤውሮጳ ዋንጫ ኣይተሳተፈን። ዌልስ እያ ሃገራዊት ጋንትኡ። ዌልስ ድማ እቲ ብቕዓት ማለት እቶም ዝነበርዋ ትሕዝቶ እንዲ ሕጂ እዚ ፀጋ እዩ ናይ ሓንቲ ሃገር ፀጋ እዩ። ንኣብነት ኣብ ኣፍሪቃ ተይልናስ ናይጀርያ ዘለዋ ፀጋ ኩለን ንክንትን ካልኦት ሃገራት ናይ ኣፍሪቃ እንተ ርኢኻስ ዘይክህልወን ይኽእል እዩ ንበል እሞ ኣይዛክ ሲ ምስ ሃገራዊት ጋንታ ኤርትራ ክፃወት እንተዝውስን ሲ ሕጂ ምስቲ ኣባና ዘሎ ዓቕሚ ኣትዩ ኣይዛክስ ዋንጫ ኣፍሪቃ ከይክዕወት ከይዕወት ይኽእል እዩ። ስለዚ ንብቕዓቱ ኣብ ምልክት ሕቶ ከነእትዎ ማለት ድዩ? ሕጂ እንታይ ክብለካ ኢለ እየ፣ ወርልድ ካፕ መምዘኒ እቲ ዝዓበየ ውድድር እዩ ክንብሎ ንዓይ ብናተይ ስነ መጎት ቁኑዕ ኣይኮነን። ካብኡ ንላዕሊ ቻምፒየንስ ሊግ እዩ ዝኸበደ። ስለምንታይ ቻምፒየንስ ሊግ ዝኸበደ ኸውን እንተኢልካኒ ኣብቲ ቻምፒየንስ ሊግ ዝሳተፋ ጋንታታት ተን ናይ ኤውሮጳ ዝበለፃ ጋንታታት እየን። ተን ዝበለፃ ጋንታታት ናይ ኤውሮጳ ድማ ኣብ ኩሉ ቦታ ዝበለፁ ተፃወትቲ ድሓዘ ንበልሲ ሲቲ እወ ሲቲ ንማድሪድ ዓሚ ከተዕንዋ እንከላ ቶታል ከተዕንዋ እንከላ ሲ ኤክስኪውዝ ትገብረሉ ነገር ኣይኮነን። ዝበለፁ ተፃወትቲ ማድሪድ ኣለዋ። ክንደይ ታሪክ ንፈልጠላ ጋንታ ሲቲ ከምኡ። ስለዚ እቲ ኮምፒቲሽን ኣብኡ ዘሎ ፒኤስጂ መነመን ተፃወትቲ ሒዛ ትመፅእ፣ ባየር ሙኒክ መነመን ተፃወትቲ ሒዛ ትመፅእ፣ ቸልሲ እንታይ ዓይነት ተፃወትቲ ሒዛ ትመፅእ፣ ኢንተር ሚላን እንታይ ዓይነት ተፃወትቲ ሒዛ ትመፅእ። ሕጂ እቶም ዝበለፁ ተፃወትቲ እቲ ሚዛን ማለት እዩ። እቲ ናይ ሚዛን ፍልልይ ሲ ንኣብነት ሲቲን ባየር ሙኒክን ዝፃወታ ኣለዋ እንተኢልናስ ኤክስኪውዝ ትገብረሉ መንገዲ የብልካን ማለት እዩ። ኩሎም ባየር ሙኒክ ዝበለፁ ተፃወትቲ ሒዛ እያ ትመፅእ፣ ፒኤስጂ ዝበለፁ ተፃወትቲ፣ ማድሪድ ከምኡ፣ ባርሴሎና ገለ። ኣብቲ ናይ ዋንጫ ዓለም ግን ነቲ ናይ ግሩፕ ምሕላፍ ሲ ከም ዋንጫ ምውሳድ ዝወስድኦ ሃገራውያን ጋንታታት ኣለዋ። ምክንያቱ ዘለወን ዓቕሚ ድሩት ስለ ዝኾነ። ኣብ ገለ ሃገራውያን ጋንታታት ንኣብነት ኣብ ኣርጀንቲና ሲ ዳይባላስ እቲ ኣዝዩ ብሉፅ ተፃዋታይ ካብቶም ኣብ ጥልያን ዝተረኣዩ ብሉፃት ተፃወትቲ ቦታ ይብሉ። ኣብ ገለ ሃገራውያን ጋንታታት ከዓ ኣብ ቻምፒየንሺፕ ዝፃወት ተፃወቲ ወይ ድማ ኣብቲ ሊግ ናይተን ዓዲ ዝፃወት ተፃወቲ ሒዘን ከዓ መፃ። ምክንያቱ ዜግነቶም ደቂ እቲ ሃገር ክኾኑ ክኽእሉ ኣለዎም። ስለዚ ሓደ ካብቲ ኣብ ናይ ሜሲ ስቶሪ ንኣብነት ሲ ሓደ ኣገዳሲ ፖይንት ሲ ናይ ስጳኛ ዜግነት ነይርዎ እዩ። ኣብ ፋይናል ኣብቲ ንሃገራዊት ጋንታ ዝፅዋዓሉ ግዜ ምስ በፅሐ ስጳኛ ምስኦም ከፃውትዎ ስለ ዝደለዩ ብዙሕ እኮት ነይሩ እዩ። ፋይናል ንሱ ግን ነታ ትክክለኛ ሃገረይ ኣርጀንቲና እየ ትውልዲ ዓደይ ዝውክል እዩ ወሲኑ። ዋላ እቲ ኣንደር 17 ተፃዊቱ እንከሎ ድሕሪኡ እውን ብዙሕ እዮም ዝፍትኑ ነይሮም። ቶታል ሽዑ ነቲ ናይ ስጳኛ ዜግነቱ ገዲፍዎ ማለት እዩ። ናብ ኣርጀንቲና ኣትዩ። ሕጅስ ሕሉፍ ሓሊፉስ እንታይ ንርኢ ኣለና? እተን ሃገራውያን ጋንታታት ንባዕለን እኳስ ከምዚ ገለ ተፃወትቲ ሲ ብፍላይ ኣብቲ ናተን ሊግ ዝፃወቱ ገለገለስ ናቶም ክገብርኦም ገለ ይፍትና ነተን ሃገራዊት ጋንታ ንምዕባይ ማለት እዩ። እዎ፣ ስለዚስ ወርልድ ካፕ ምውሳድን ቻምፒየንስ ሊግ ምውሳድን፣ እዚ ናተይ ስነ ሞገት ክኸውን ይኽእል እዩ። ንዓይ ቻምፒየንስ ሊግ ይኸብድ ከም ዋንጫ ክትወስዶ። ስለዚ ወርልድ ካፕ ኢልካ ክሳብ ብልክዕ ንሜሲ እንታይ ዋጋ ነይርዎ ትዝበልናዮ ማለት ኣጀማምራ ናይ ሜሲ እዚ ኩሉ ገልጠምጠም ሓሊፉ ኣብ መወዳእታ ድማ ብከምዚ ዓይነት መንገዲ ነቲ ናቱ ኬርየር ክውድእ ምኽኣሉ ሻለካ ከም ሓደ ኣፍቃሪ ኩዕሶ እግሪ ኮይንካ ክትሪኦ ትሕጎሰሉ እዩ ማለት እዩ። ምክንያቱ ዋላ ኣብቲ ቅድሚኡ ዝነበረ ዓመታት ሚስ ዝገበርሉ ዋንጫ ዝዝክሮ ግዜ ገለ በቃ ዋላ እውን ዘይዋሕጠልካ ነይሩ እዩ። ስለዚ ነቲ ዝግብኦ ክብሪ ብምርካቡ ትሕጎስ ኢኻ። ሶ ሓንሳብ ሓንሳብ ግን እንታይ ሕጂ ናተይ ፍሉይ ርእይቶ ኣብዚ ማለት እዩ፣ ነቲ እቲ ባሎን ዲኦር ኣርእስቲ ልዒልካ ንሜሲ ኣብ ዋጋ ዕዳጋ ምእታው ብቕዓቱ ሲ it's not positive ንዓይ። ብኡ ዝልካዕ ኣይኮነን፣ ብባሎን ዲኦር ዝልካዕ ኣይኮነን። ባሎን ዲኦር ሲ ሰባት ርእይቶኦም ሂቦም ዝቡኻ ምርጫ እዩ። ተረዲካኒ? እቲ እታ ኩዕሶ ባዕላ እንተትዛረብ ነይራ ከዓ ምናልባት ካልእ ክኸውን ይኽእል እዩ ማለት እዩ። እሞ ኣብዛ ስእሊ ገይረልካ ኣለኹ፣ ደሓን ክትሪኣ ኢኻ። ሜሲ ኢንፊኒቲ ኢሎም እዮም፣ በቃ ኣይውዳእን እዩ። ምሻለካ ከምዚ ዘይፅንቀቅ ኣሜሪካ መፂ ሕጂ ከዓ ኣብዚ ኢንተር ሚያሚ ዝገብሮ ዘሎ ከዓ ካልእ ነገር እዩ ማለት እዩ። ሕጂስ ኣነ እውን ደሓን እየ። ቬንገር ሲ እንታይ ኢሉ ገሊፅዎ ነይሩ? ኣብቲ 30ታት ድሕሪ 34 ገለ ዕድመ ምስ በፅሐስ ንፉዕ ኣከፋፋሊ ኮይኑ ክቕፅል ይኽእል ኢልዎ። ምሻሉ እቲ ዋላ ጥራይ ሸቶ ከመዝግብ ዘይኮነ እወ ብዙሕ ከይጎየየ ግን ኩዕሶ ሒዙ እስቲ ኣሲስት ክገብር ገለ ሲ ይኽእል ኢልዎ። ሕጂ እቲ ናይ ሜሲ ብቕዓት ሲ ንዓይ እቲ ናቱ ፃዕሪ እቲ ብዙሕ ዋጋ ትዕግስቲ ገለ ገለ ግደፎ ስቦቱ ከሎ ግን ፍሉይ ኖ ዋላ ክትዕቅኖስ ኣይትኽእልን ኢኻ። ኣብ ባርሴሎና ዋላ ተሪኢኻዮ እኳ መፂኡ ካብ ማእኸል ዳብል ፓስ እናተቐባበለ ኣሲስት ዝገብር እዩ። ኣብ ማእኸል መፂ ሜድያኖ ኮይኑ ዝፃወት እዩ ሓደ ሓደ ግዜ ትርር ተይላቶ። እወ እቲ ኣብ ምክልኻል ፍሉጥ እዩ። እቲ ፍሉጥ ነገር ኣብ ምክልኻል ነታ ጋንታ ኣይሕግዛን እዩ። እታ ኩዕሶ ብእግሩ ምስ መፀት ግን ሽዑ ይጅምር እቲ ሚራክል ማለት እዩ። ሶ ኣነሲ ናይ ሜሲ ብቕዓት ንሕና ኣብ ዘመንና ርኢናዮ ዘለና ብቕዓት ናይ ሜሲ ሲ ብባሎን ዲኦር ድዕቀን ድዩ? ምናልባት እሱ ስለ ኣፍልጦ ስለ ዝኾነ ክወሃብ እንከሎ ኣሎ ዓመታዊ ከም ዝበልካዮ ድማ እታ ዓመታዊት ብቕዓት ጥራይ ስለ ትምስክር ምናልባት ከዛርብ ግድን እዩ። ግን እንታይ ኮይኑ ስምዓኒ ሕጂ ከምኡ ኢልካ ብዛዕባ እቲ ባሎን ዲኦር ዋላ ሓንቲ ሜሲ ሽዱሽተ ባሎን ዲኦር ወሲዱ ደው ኢሉ እንተዝኸውን ሲ ናይ ሜሲ ማለት ብቕዓትን ክብርን ኣብ ኩዕሶ እግሪ ዘለዎ ተኣምራታዊ ብቕዓት ሲ ይጎድል ኣይጎድል? ሻብዐይቲ ወሲኹ ይውስኽ ኣይውስኽን? ሻምነይቲ ወሲኹ ዋላ ታሽዐይቲ እንደወስኽ ይውስኽ ድዩ? ዝውስኸሉ ነገር የብልና ብባሎን ዲኦር ማለት እዩ። ስለዚ ሓደ እታ ናተይ ክድምድሞ እቲ ሓሳበይ ማለት እዩ። እቲ ዝዓበየ ነገር ሜሲ መዐቀኒ ክትገብረሉ ይትኽእልን ኢኻ። ኣብዚ ናይ ኩዕሾ እግሪ ዘመን ንሕና ኣብ ዘመናዊ ኩዕሾ እግሪ ዝረኣናዮ ሲ ንሜሲ መዐቀኒ ክትገብረሉ ኣይትኽእልን ኢኻ። ሮናልዶ ምስ ሜሲ ክንድዚ ዓመት ክወዳደር ምኽኣሉ ሮናልዶ እዩ ክውደስ ዘለዎ ምስ ሓደ ተኣምራታዊ ሰብ ስለ ዝተወዳደረ ማለት እዩ። ሕጂ ምናልባት ትፍልይ ንምንታይ ሕጂ ከምኡ ዝብል መሲልካ ንበልሲ ሓደ ተፃዋታይስ ብሉፅ ተፃዋታይ ንክኸውን ሲ እስከ ትምህርቲ ውሰድ እንተልናስ ካብ ናይ ሜሲ ትምህርቲ ውሰድ ክንብሎ ይኽእል። ተረዲካኒ? እቲ ሜሲ ዝገብሮ ነገር ሲ ፅዒሩ ከምፅኦ ኣይክእልን እዩ። እቲ ዝሓለፎ ሽግራት ኩሉ። ኖ እቲ እምበር እቲ ፍሉይ ብቕዓት ናይ ሜሲ ሲ ከምዚ ፅዒርካ ብትምህርቲ ከተምፅኦ ትኽእል ኣይኮነን። ሎሚ ኣብ ዘመናዊ ኩዕሶ እግሪ ሲ ሓደ ካብቲ ታለንት ጠፍእ ኣሎ ምሽ? ንምንታይ ይጠፍእ ኣሎ? ታለንት ይጠፍእ ኣሎ። ብዙሓት በቲ ኣካዳሚ ብትምህርቲ ይመፁ ኣለዉ። ኣብቲ ትምህርቲ ድማ ደወይ ኩዕሶ ኮንትሮል ኣገባብራ ደወይ ከመይ ጌርካ፣ እወ፣ ከመይ ጌርካ ተጥቅዕ፣ ከመይ ጌርካ ትከላኸል፣ ከመይ ጌርካ ኩዕሶ ትቐልዕ፣ ገለ እዚኦም ሲ ትምህርቲ እዮም። ስለዚ እቲ ኣነ ድመሃሮ ንስኻ ክትመሃሮ ኢኻ። እቲ ኣብ እንግሊዝ ዘሎ ድመሃሮ ኣብ ብራዚል ክመሃሮ እዩ። እቲ ኣብ ኣርጀንቲና ዘሎ ድመሃሮ ኣብ ኣፍሪቃ ዘሎ ክመሃሮ እዩ። ስለዚ እቲ ፍልልይ ፀቢብ እዩ። ተረዲካን? ከም በዓል ሜሲ፣ ኔይማር፣ ኦካቻ ገለ ዝኣመሰሉ ተፃወትቲ ክትሰርሖም ኣይትኽእልን ኢኻ። ይስርሑ ኣይኮኑን እዚኦም። እዚኦም ይፍጠሩ እዮም። ጊፍትድ እዮም በቃ። ጊፍትድ እዮም። ስለዚ ንዓ ከም ኔይማር ክትከውን እዚ ተምሃር ኣይትብሎን ኢኻ። ከም ሮናልዶ ግን ኩን ክትብሎ ትኽእል ኢኻ። ስለምንታይ? እቲ 70% ናይ ሮናልዶ ንሱ ባዕሉ ዝሰርሖ እዩ። ደምፆ ባዕሉ ማለት እዩ። እወ፣ ሰሪሑ እዩ ምፅእዎ። ስለዚ ከም ኣትለት ኣብ ዓለም ብዛዕባ ኩዕሶ እግሪ ነቶም ተፃወትቲ ኩዕሶ እግሪ እንተ ደኣ ትምህርቲ ክትህብ ኮይንካ፣ ብዓብዪ ንኣትለት፣ ንዝኾነ ኣትለት ክወሃቦ ዝግብኦ ዲስፕሊን፣ ኣናብራ ኣብ ስፖርት ኣሎ እንድዩ ብዓብዩ። ግን ከም ሓደ ተፃዋታይ ኩዕሶ እግሪ ግን ዝበለፀ ተፃዋታይ ንክኸውን ናይ ሮናልዶ ኣካይዳ ተምሃር ኢኻ ክትብሎ ትኽእል። ስለዚ ሜሲ፣ ሮናልዶ ሆልድ ኦን፣ ኣኳሊፈካ ዳ እምበር ሜሲስ ትሬኒንግ ገይሩ ባዕሉ ፈጢሩ ደምፆ፣ ትሬን ዝገበሮ ደምፆ እምበር፣ እንድዒ ኩሎም ትሬኒንግ ገይሮም እዮም ኣብ ከምዚ ደረጃ በፂሖም። እሞ እቲ ስቶሪ ክነግረካ ዝፀናሕኩ ይሰማዕካንን ማለት እዩ። ወዲ 5 ዓመት እንከሎ ሲ ኩዕሶ ድሪብል ኣገባብርኡ ሲ ኣሰልጠንቲ ኣይመሃርዎን። ነቶም ካልኦት ኖ ከምዚ ጌርካ እዩ ፓስ ዝግበር፣ ከምዚ ጌርካ እዩ ድሪብል ዝግበር። ርኢ ነይሩ ኾን ካብ ገሊኦም፣ ርኢ ነይሩ ኾን ካብ ቴሌቪዥን ርኢ፣ ትሬኒንግ ገለ ገብር ርኢ፣ ከይረኣኻ እኳ ዝኾነ ነገር ኣይትገብርን ኢኻ፣ ባዕልኻ ኣይተምፅኦን ኢኻ። እሞ ስለዚ ሲ ይብለካ፣ ኣነ ሕጂ እቲ ናተይ ስነ መጎት እንደ ዝገልፅ ዘለኹ፣ ንዓይ እቲ ዘስተማቐርክዎ ወይ ዝረኣኽዎ ወይ ድማ ተመሊሰ ዘንበብክዎ ነገር እንተልዩ ንሜስን ሮናልዶን ኣብ ውድድር ከእትዎም ንዓይ ቅኑዕ ኮይኑ ኣይስምዓኒ። ጥራይ ግን ሮናልዶ ግን ነቲ ድንቂ ኢለካ እኮ ዓንተ ወይ ሜሲ ኣይፀዓረን ማለት ኣይኮነን። ክንደይ ዋጋ እምበር ከፊሉ። እቲ ዋጋ ግን እቲ እሱ ኦብስታክል ዘሕለፎ፣ ሜሲ ዘሕለፎ ኦብስታክል ሲ ንኣብነት ሲ ጓርዲዮላ ካብቶም ንሜሲስ ኣብቲ ብቕዓቱ ለቨል ዝወሰኹሉ እዩ። ክውስኸሉ ከሎ ፖዚሽን ዝፃወተሉን ተረዲካ ኣብቲ ዝገብሮ ውሳኔታትን ኢቲፕ ሂብዎ። ነቲ ዘለዎ፣ ነቲ ሜሲ ዘለዎ ብቕዓት ሲ፣ ተረዲካ ነቲ ዘለዎ ኣብ መዓላ ንኽውዕል፣ ኣብ ዓወት፣ ኣብቲ ትርጉም ንኽውዕል ሲ እዩ ቲፕ ሂብዎ ኢና ንብል ዘለና ማለት እዩ። ስለዚ ምናልባት ሕጂ እውን ናተይ ደምታ ኣይኮነን ዝብል ዘለኹ፣ ግን ንዓይ ሮናልዶ ምስ ሜሲ ምውድዳር ፌር ኮይኑ ኣይስምዓንን። ፋይናልስ ሜሲ በቲ ዝጀመሮ እሞ በቲ ዝሓለፎ ኦብስታክል ኣትላስት እቲ ናቱ ካሪየር ብከምዚ ክውዳእ ከሎ፣ ንኩላህናስ እንታይ መልእኽቲ እዩ ዘሕልፈልና? እቲ ፖይንት እንታይ መልእኽቲ እዩ ዘሕልፈልና? ሓደ ሰብ ኣብ ዓወት ክትሪኦም ከለኻስ ብሓደ ጥጡሕ መንገዲ መፂኡ ኣይኮነን ኣብኡ ዝበፅሕ። እዚኦም ዝኣኽሉ ክንደይ ተስፋ ዘቑርፁ፣ ክንደይ ንድሕሪት ዝመልሱ። ንኣብነት ሲ ኣዲኡን ኣሕዋቱን እንተ ደኣ ንኣርጀንቲና ተመሊሶም ናብራ መሪርዎም ሲ ንሱስ ኣብ ክልተ ሓሳብ ተቐርቂሩ ነይሩ እዩ። ክምለስ ዶ ዋላስ ክቕፅል? ክንደይ ከምዚኦም ዓይነት ሕቶታት ኣለዉ። ሓንቲ ደስ ትብለኒ ከምዚ ሞቲቬሽናል ስቶሪ ላብኣ ገይረ ክውድኣ ማለት እዩ። ሓንቲ ኣሜሪካዊት ኣትለት ሲ ጓል 15 ዓመት እንከላ ካንሰር ሓሚማ። እተን ካንሰር ምስ ሓመመት ካብኡ ሕክምናዊ ረድኤት ረኺባ ሓውያ ተመሊሳ፣ ናብቲ ስፖርት ተመሊሳ። ኤገይን ናብቲ ናይ ኣትሌቲክስ ብቕዓት ኣካላታ መሊሳ ኣብ ውድድር ኣትያ ተዓዊታ ንሃገራዊት ጋንታ ኣሜሪካ፣ which means ኣብ ኣትሌቲክስ you know it ክንዲ ምንታይ ኣትሌትስ ዘለዎ ሃገር ኤገይን ንሃገራዊት ጋንታ ወኪላ ኣብ ኦሎምፒክ ክትሳተፍ በቒዓ። ደን ኢንተርቪው ምስ ገበሩላስ፣ ከምዚ ሓሚምኪ ካንሰር ዝኣክል ሕማም ሓሚምክስ ካብዚ ተሲእኪ ናብዚ ደረጃ እዚ ክትበፅሕስ እንታይ እዩ እቲ ምስጢር ምስ በልዋ እንታይ ኢላቶ? ሓደ ነገር እዩ ኢላቶ። ካንሰር ሓደ ክፋል ናይ ህይወተይ እምበር ኩሉ ህይወተይ ኣይኮነን። ሓደ ክፋል እዩ። ተረዲካ ንበሃል። ሕጂ ኣብቲ ናትና ህይወት ብዙሕ ግዜ ሲ ንሓንቲ ንእሽተይ ክፋል ናይ ህይወትና ትጸሉ ጉዳይ ንሙሉእ ክፋል ናይ ህይወትና ዳውን ትገብር፣ ንሕና ኢና ንፈቕደላ ማለት እዩ። ተረዲእካ? ንኣብነት ተፍቅሮ ሰብ ኣብ ዓለም እንተተፈሊካ ሲ ድሕሪ ከምዚ ምስ ኮነ እንዲ ብድሕሪኡ ሰብ ደይኮነ ገለ በሃል። ተረዲእካ? እዚስ ገለ ሓደ ክፋል ናይ ህይወትካ እዩ፣ ኩሉ ክፋል ናይ ህይወትካ ኣይኮነን። ኣብ ገለ እዋን ናይ ጥዕና ኦብስታክል ከጋጥመካ፣ ኣብ ገለ እዋን ናይ ኢኮኖሚ ኦብስታክል ከጋጥመካ፣ ኣብ ገለ እዋን ናይ ስራሕ ወይ ናይ ዝኾነ ተፃብኦ ከጋጥመካ እንከሎስ ኩሉ ህይወትካ ክኸውን ዕድል ተሂብካዮ ዳውን ክትከውን ኢኻ። ግን ንሱ ሓደ ነገር እዩ። በዚ ንዕኡ ትቃለሶ፣ ንዕኡ ትስዕሮ፣ እቲ ህይወትካ ሙሉእ ግን ንኩሉ ህይወትካ ዳውን ክገብር ወይ ድማ ክብርዝ ግን ክትፈቕደሉስ የብልካን ማለት እዩ። ዛትስ ዋይ ሕጂ ሜሲ ዘጋጠሙ ቀሊል ነገር ገለ ኣይኮነን። ከምዚ ኣካላት ምስዚ ኩሉ ብቕዓቱ ገለስ ኣካላት ክውስኽ ኣይከኣለን ክበሃል እንከሎስ ቶታሊ ሽዑ ንሽዑ ተስፋ ናይ ምቑራፅ ስምዒት እውን ይመፅእ እዩ። ኣቦኡ ዝገበሮ ግደ ንሱ እውን ንሕልሙ ዝተጓዓዘ ጉዕዞ ቀሊል ነገር ኣይኮነን። ሶ ብከምዚ ዝተጀመረ ናይ ኩዕሶ እግሪ ህይወት ፕሮፌሽናል ብከምዚ ዝተጀመረ ፋይናሊ ብከምዚ ነገር ክውዳእ እንከሎ፣ በዚ ዓቢ ነገር ክውዳእ እንከሎ ንኩላህና እታ ዝዓበየት ትምህርቲ ኮይና ትስምዓኒ ሲ ኩሉ እቲ ብሉፅ ደረጃ ኣወዳድኣ ብብሉፅ ኣይኮነን ዝጅመር። ካልእ ንኺድ ናብ ኣዛራቢ ዘሎ ሕጂ ጉዳይ ናይ ማንቸስተር ዩናይትድ እዩ፣ ናይ ትንሃግ ማለት እዩ። ሕጂ ናይ ማንቸስተር ፀገም ኣሰልጣኒ ብምቕያር ድዩ ዝፍታሕ? ከብዚኣ ኣብዛ ጉዳይ እዚኣ ከመይ ትብል? ምተፈትሐ ቀዲሙ ኮይኑ ይስማዓኒ ማለት ተድፍታሕ ነይሩ ሲ ድሕሪ ፈርጉሰን ሞየስ መፅዩ ማለት ሰብ መፅዮም ኣለዉ ብዙሓት ኣሰልጠንቲ። ሶልሻየር ንባዕሉ ናይታ ጋንታ ኣይደንቲቲ ዘለዎ ተባሂሉ መፅዩ ኣብቲ ጋንታ ሰሪሑ እዩ። እቲ ዝበለፀ ማለት I'm the special one ኢሉ ኣፍ ልቡ ነፊሑ ዝዛረብ ኣብ ዘዝኸዶ ጋንታ ዓወት ተፈልይዎ ዘይፈልጥ ኣሰልጣኒ ሞሪኖ እውን ኣብታ ጋንታ መፅዩ እዩ። ስለዚ ኣሰልጣኒ ዝፈትሖ ፀገም ነይሩ እንተዝኸውን እዞም ኣሰልጠንቲ ኣትሊስት ሓዲኦም ዝፈትሕዎ። ምናልባት ብቴንሃግ እንድሕር ተዛሪብና ኦኬ ካብ ኤረዲቪዝን ወይ ድማ ካብ ሆላንድ ክመፅእ እንከሎ እቲ ሊግ ናይ ሆላንድ ምስ ፕሪምየር ሊግ ዝወዳደር ዓቕሚ የብሉን ክኸውን ይኽእል እዩ። ግን ንኣያክስ ሒዙ ኣብቲ ቻምፒየንስ ሊግ ዘርኣየና ብቕዓት ስጋብቲ ሰሚ ፋይናል ንክንደይ ዓበይቲ ጋንታታት እንዳገለፉ እሞ ብእንታይ ዓይነት ስታይል ፀወታ ንኩሉ ኣፍቃሪ ኩዕሶ እግሪ ሃህ ዘበለ ብኩሉ እንትንኡ ብልፅቲ ዝኾነት ጋንታ ሰሪዑ ዘርኣየና ብቕዓት እቲ ክረዲት እቲ ኣብ ሰዓት እዚ ነታ ዓባይ ጋንታ ማንቸስተር ዩናይትድ ካብቲ ኩሉ ፀገማ ኣውፂኡ ኣይደንቲቲ ዘለዋ ጋንታ ክመልሳ ኣይደንቲቲ ዘለዋ ጋንታ ገይሩስ ክሰርሓ እዚ ኦፖርቹኒቲ ዝተዋህቦ ኩሉ ግዜ ሱቕ ኢሉ ኣይኮነን ዝወሃበካ። እሱ ጥራይ ዘይኮነ እቲ ዘቕረቦ ፕሮፖዛል እውን ንዕኡ ከእምኖም ስለ ዝኸኣለ እዩ። ነቶም ቦርድ ንበል ወነንቲ ናይ ዩናይትድ ከእምኖም ስለ ዝኸኣለ እዩ እዚ ኦፖርቹኒቲ ናይ ስራሕ ተዋሂብዎ። እሞ ደኣ እንታይ እሞ እንታይ ደኣ ኣጋጢሙ ምሻሎ መዓልቲ መዓልቲ እቲ ኣብ ውሽጢ ዘሎ ምናልባት ሙሉእ ብሙሉእ ዋላ እንተዘይረኣናዮ ግን እቲ ብኒውስ ዝመፀና ነገራት እንዳሰማዕና እቲ ኣብቲ ሜዳ ንሪኦ ዘለና ነገር እንዳረኣና ግን ናትካ ዝኾነ ገምጋም ክትህብ ይገብረካ እዩ። ሶ ንራንግ ይፅናሕ እሞ ቴንሃግ ክንደይ ብሉፃት ተፃወትቲ ናብ ዩናይትድ መፂኦም እንታይ ኮይኖም እዮም ዳውን ኮይኖም እንታይ ኮይኖም እዮም ወዲቖም? ከምኡ እውን እቶም ኣሰልጠንቲ ማለት እዩ። ሕጂ ይምረር ይጥዓም ማንቸስተር ሲ ነቲ ሓደ ካብቶም ውሑዳት ዝበለፁ ኣብ ታሪክ ኩዕሶ እግሪ ዝኾኑ ተፃወቲ ሮናልዶ ከይተረፈ ዘይነሓፈት ጋንታ እያ። ሶ ቴንሃግ ሰንከልከል እንተበለ ኣብ ዩናይትድ ሲ ኣይገርምን። ፖግባ ናብ ዩናይትድ ክመፅእ እንከሎ እኮ ብማድሪድ፣ ባርሳ ወይ በተን ዓበይቲ ጋንታታት ዝድለ ተፃዋታይ ኮይኑ ኣብ ጁቬንቱስ ተኣምር ዝኾነ ብቕዓት ኣርእዩ፣ ምስ ፍራንስ ብሉፅ ዝኾነ ብቕዓት ኣርእዩ መፅዩ። ሕጂ ከምዚ ክልተ ሰብ ርእስኻ የላ እንተኢሎም ሃሳሰስ በላ ዝበሃል ነገር ምሽ ኣሎ። ሓደ ተፃዋታይ መፅዩ ተወዲቑ፣ ኦኬ፣ ናቱ ፀገም እዩ። ዲማርያ እውን መፅዩ ኣብ ማድሪድ ክንዲ ምንታይ ዓቕሚ ዝነበሮ ተፃዋታይ መፅዩ እንድሕር ዳ ወዲቑ፣ ኦኬ፣ ምናልባት ዶ እቲ ፕሪምየር ሊግ ዶ ሓዲስዎ ኸውን ትብል፣ ተረዲእካ? ሳንቼዝ ኣብ ኣርሰናል ብሉፅ ተፃዋታይ ዝነበረ ኣብ ዩናይትድ ከይዱ እንተ ደኣ ወዲቑ፣ ኦኬ፣ ሊግ ኣይሓደሶ፣ ኣብቲ ዝፈልጦ ሊግ ይደሎ፣ እንታይ ኮይኑ ሕቶታት ተልዕል ማለት እዩ። ከምኡ እንዳበልና ከምኡ እንዳበልና መፂና ኣብዚ ሰዓት እዚ ንበል ኣንቶኒ ክንደይ ጋንታታት ዝመናጠላሉ ተፃዋታይ ኣብ ዩናይትድ መፅዩ ክሰርሖ ዝግባእ ስራሕ ገዲፉ ሲ ባእሲ ክለዓል እንከሎ ጥራይ ንሪኦ ተፃዋታይ ኮይኑ። ካሲሜሮ እቲ ዝበለፀ ስኪመር፣ እቲ ዝበለፀ እንዳከፋፈለ ዝከላኸል ተፃዋታይ ናይ ዓለም ተባሂሉ ነዊሕ ዓመታት ዝኸደ ኣብ ዩናይትድ መፅዩ ኣብ ቀዳማይ ዓመቱ ኣርኢና ኣብ ኔክስት ዓመት ከምዚ ኮይኑ ዳውን ዝኾነሉ ዝወድቀሉ ምክንያት እንታይ እዩ? ሕጂ እዝን ካልእን እንዳለጋገብካ እንዳለጋገብካ እንተ ደኣ መፂኻ ገለ ተሸፈነ ፀገም ኣሎ ብድሕሪት። ሳንቾ ካብ ዶርትመንድ ክመፅእ እንከሎ እኮ 2 ዓመት ዝኣክል እዮም። ሓደ ናይ ምስግጋር ወቕቲ ይመፅእ፣ ብሰንኪ ገንዘብ ብሰንኪ ገለ ከይተሰማምዑ ሓልፍ፣ ኣብታ ኔክስት ብድሕሪያ ኣብታ ኔክስት እንዳበሉ ኣይ ቲንክ ኣብ ሳልሳይ ገለ እዮም ተዓዊቶም ኣፈሪሞም። ሕጂ ሳንቾስ እንታይ ንበል መሲልካ፣ ነዚ በሊንግሃም ዘለዎ ብቕዓት ምናልባት እውን ኣብቲ ኣብ ዶርትመንት ዝነበሮ ፅልዋ እውን ልዕሊ በሊንግሃም ክኸውን ይኽእል። ክንድኡ ዝኣክል ፅልዋ ዝነበሮ ተፃዋታይ በሊንግሃም ኣብ ማድሪድ ከይዱ እንታይ ይሰርሕ ኣሎ ንሪኦ ኣለና። ሳንቾ ከዓ ኣብ ዩናይትድ መፅዩ ግደፎ እቲ ከም ሓደ ሱፐርስታር ኮይኑ ክበርቕ ትፅበዮ ተፃዋታይ እሱ መግደፉ ሓደ ተራ ተፃዋታይ ኮይኑ ብታ ጋንታ ምፅዋት ስኢኑ ብዙሕ ትሪትመንት ተገይሩሉ ኣብ መወዳእቱ ምስ ኣሰልጣኒ ተባኢሱ ገለ ገለ ከምዚ ሕጂ ዘለዎ ደረጃ ወዲቑ። ስለዚ ንዓይ እቲ ፀገም ኪኖ ቴንሃግ እዩ። ምናልባት ከም ኣሰልጣኒ ኣብዛ ወቕቲ እዚኣ ዝረኣናሉ ናይ ውሳኔ ፀገም፣ ናይ ኣተሓሕዛ ምሻሎ ሎሚ ብፍላይ ሲ እቲ ማሕበራዊ ሜድያ ዝበሃል ሓደ ካብቲ ከምዚ ምሻሎ ኣብ ዝኾነ ሃገር ሲ ማሕበራዊ ሜድያስ ንባዕሉ መንግስቲ ኢሉ ይግለፅ እዩ። ስለዚ እቲ ማሕበራዊ ሜድያ ንባዕሉ ሓደ ዓብዪ ከም ስራሕ ተኸፋፊልካዮ ሲ እቲ ናይ ትሬኒንግ ምልምማድ ተፃወቲ ምስልጣን ምምሕዳር ኤጌን እቲ ፀወታ ምምሕዳር እንተኢልካ እቲ ሶሻል ሜድያ ከዓ ካብኡ ዘይሰንፍ ኳዳ ዝዓበየ ፅልዋ ዝፈጥር ኣገዳሲ ባእታ እዩ። ስለዚ ኣብዚ እውን እንታይ ዓይነት ኣቀራርባ ትገብር ናቱ ኣገዳስነት ስለ ዘለዎ ምናልባት ኣብኡ ዝገበሮ ኣቀራርባ ንገለ ውድቀታቱ ምክንያት ኮይኑ ክኸውን ይኽእል እዩ። ኣሎ ከም ሰብ ኮይንካ ከም ሓደ ኣፍቃሪ ኩዕሶ እግሪ ኮይንካ ክትዕዘቦ ከለካ ብፍላይ ኣብዚ ሰዓት እዚ ንቴንሃግ ኣብ ምልክት ሕቶ ዘእቱ ገለገለ ውሳኔታት ሲ ተዓዚብና ኢና ማለት እዩ። ግን ዝኾነ ሰልጣኒ ናብ ሜዳ ክኣቱ እንከሎ ይኾነኒ እዩ ዝብሎ ታክቲክ ሒዙ ኣቱ። እቲ ታክቲክ ተተዓዊቱ ይውደስ፣ እንተ ደኣ ፈሺሉ ከዓ ይሕተት ማለት እዩ። ንቡር ነገር እዩ። ጓርዲዮላ ርኢናዮ እንዲና ኣብ ቻምፒየንስ ሊግ እኮ ኣብ ኣገዳሲ መድረክ ብዝገበሮ ኦቨርቲንኪንግ ኢልካ ዝግለፅ ናይ ታክቲክ ኣተሓሳስባ እኮ ክወድቕ ርኢናዮ ኢና። እዚ ንቡር ነገር እዩ። እሱ ጥራይ ኢልካ ናይ ታክቲክ ሽግር ስለ ዘለዎ እዩ ቴንሃግ ጥራይ ኢልካ ዝግለፅ ኣነ ኮይኑ ይስምዓኒ። ጃስት መሕብኢ እዩ እቲ ኣሰልጣኒ ምቕያር እቲ ከምቲ ብቐዳማይ ዝበልናዮ ግን እቶም ተፃወትቲ እንተስ ነቲ ሰልጣኒ እንተስ ነቲ መሪሕነት ብዓብዩ ናይቲ ክለብ እንተስ ገለስ ንዕኦም ምፅዋት ደው ደበልዎ ኮይኑ ግን ይስማዓኒ። ብድሕሪት ገለ ነገር ኣሎ ቢሃይንድ ያ። ሕጂ ምናልባት ነቲ ሰልጣኒ እንተኮይኑ እዚ ነቲ ሰልጣኒ ምፅዋት እንተ ኣቋሪፆም ኣለዉ፣ ንኣብነት ኣብዚ ዝሓለፈ ምስ ሲቲ ዘጋጠሞም ስዕረት ሲ ነቶም ተፃወቲ ኣብቲ መቐየሪ ክዳን ምስ ኣተዉ which means ይኸዱ እሞ ሓዲኦም የማን ሓዲኦም ፀጋም እቲ መቐየሪ ክዳን እቲ ዩናይትድ ናቶም ኣለዎም። በቲ ሓደ ወገን ከዓ እታ ኣንፃር ጋንታ መፅያ ትፃወት ከዓ ናታ መቐየሪ ክዳን ኣለዋ። ብዙሕ ርሑቕ ኣይኮነን። ስለዚ ክዳኖም ክቕይሩ ብዝኣተውሉ ግዜ ተፃወትቲ ሲቲ ኣብቲ መቐየሪ ክዳኖም ኮይኖም ሰለብሬት ክገብሩ እንከለዉ ቴንሃግ ንተፃወትቲ ዩናይትድ ስቕ ኢሎም ነቲ ሰለብሬሽን ክሰምዕዎ ኣዚዝዎም ማለት እዩ። ሕጂ በቲ ሓደ ወገኑ ያ ማለት ሲ ክስማዓኩም ኣለዎ። ከም መቕፃዕቲ ማለት እዩ። እቲ ቃንዛስ ንሞቲቬሽን እዩ። መወዳእታ ካብቲ ወዲቅካ ዘለኻስ ብድድ ንክትብል ገለ እንድዩ። ከመይ ይቕበልዎ እቶም ተፃወትቲ እዩ ትሕቶ። ሕጂ ፈርጉሰን ሲ ካብቶም ኣዝዮም ምሻሉ ዲክታተርስ ዝዓይነቱ ከምዚ ምሻሉ ተሰማዕቲ ዝበልዎ ግድን ዝኸውን ንተፃወትቲ ሲ ግበር ኢሎም ከምዚ ወታደራዊ ዓይነት ዝእዝዙ ኣሰልጣኒ እዩ። ኣብቲ ፋይናል ግን ፋይናል ካብ ኩዕሶ እግሪ ዝወፀሉ ግን ብዙሕ ነገር ከም ዝቐየረ ዝከረና ኣሎ። Which means ከምቲ ቀደም ከም ዘይኮነ እቲ ተፃወትቲ ኣተሓሕዛ ሲ እቲ ግዜ ዝቕይሮ ነገር ኣሎ። ተረዲካኒ? ሕጂ ከምኡ ከም ዘየለ ስለ ዝፈለጠስ ዝተቐየረሉ ይረኣየካ እዩ። ሕጂ ድማ ምናልባት እዚ ዝገበሮ ውሳኔ ቴንሃግ ሲ እቶም ተፃወትቲ ከመይ ተቐቢሎምዎ እዩ ትሕቶ። ኦቨርኦል ኣብቲ ፀወታ ንሊንደሎፍ ብፀጋም ተኸላኻላይ ምስላፉ ከም ዘይተቐበልዎ ዝዓይነቱ ዘረባታት ይስማዕ። ጋዜጠኛ ክሓቶ ከሎስ ንምንታይ ብኡ ሰሊፍካዮ ምስ በሎ ታክቲካል ኢልዎ። ታክቲካል እዩ ኢልዎ ምስ ሓተቶስ ምሽ ተገሪሙ ነው። ታክቲካል እዩ? እወ ታክቲካል እዩ። ሕጂ እቲ ንሱ ዝሓስቦ ዘሎ ታክቲክ ድዮም እቶም ተፃወቲ ክትግብሩ ዘይከኣሉ ዘለዉ? ግን ኦቨርኦል ግን ሕጂ እዝን እዝን ኢልካ ከማን ክትቀናጥቦ ኣይትኽእልን ኢኻ። ኦቨርኦል ግን ካብ ቴንሃግ ዝዓቢ ፀገም ከም ዘሎ ኣብቲ ጋንታ ይረኣየካ እዩ። ሶ ኣሰልጣኒ ብምቕያር ዝፍታሕ ኮይኑ ኣይ ኣይስማዓንን። ኪንኡ ከምዚ ሪቮሉሽን ደድሊ ኮይኑ ይስማዓኒ እቲ ክለብ ማለት እዩ። ብዙሕ ነገር ብዙሕ ነገር ደውን ብካልእ ክኸውን ይኽእል ኢልዎ እዩ እቲ ፀገማት። ቅድሚ 10 ገለ ዓመት ዝገደፋ ጋንታ እቲ ጂም ትኻልእ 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 ከይተለወጠ ፀኒሕዎ ፀኒሕኒ ኢሉ ተዛሪቡ። ሕጂ ብኡ መጠን ብዙሕ ነገር ዋላ ሰባት እዮም ከይተቐየሩ ፀኒሖምኒ ኢሉ ዝገለፆ ነገር ኣሎ። ተረዲካኒ? ሕጂ በዓል ክሎፕ ኣብ ሊቨርፑል ምስ መፀ ዝገበሮ ለውጢ፣ ፖቸቲኖ ብጊድኡ ኣብ ቶተንሃም ዝገበሮ ለውጢ፣ ኣርቴታ ኣብ ኣርሰናል መፂኡ ገይርዎ ዘሎን ዝገብሮ ዘሎን ለውጢ ክትርኢ ከለኻ፣ ስለዚ ብዓይኒ ወፃኢታት እንተሪኢኻዮ ሲ ድሕሪ ቸልሲ ዝስርዑ ዩናይትድ እዮም ብዝገብርዎ ወፃኢታት ተፃወቲ ማለት እዩ። ስለዚ ከምዚ ንሓንቲ ገዛ ሲ ምስ ነቕዐት ብብዙሕ መንገዲ ምስ ነቕዐት ሲ ሕብሪ ለኺኻ ተፀገነት ከተምስላ ምድላይ ኮይኑ ይስምዓኒ። እቲ ዝግበር ሃንደበት 70 ሚልዮን፣ 80 ሚልዮን፣ 100 ሚልዮን ሂብካ ተፃወትቲ ብምምፃእ ክትፍውሶ ምፍታን ከምኡ ኮይኑ ይስምዓኒ። ስለዚ እታ ነቕነቕ ኢላ ዘላ ገዛስ ካብ መሰረታ ምስትኽኻል ዘድልያ ኮይኑ ይስምዓኒ። ስለዚ ቴንሃግ ስለ ዝወፀ ዝግበር ለውጢ ክመፅእ ምናልባት ተወሰነ ሞቲቬሽን ፈጢሩ እቲ ሰልጣኒ ከምቲ ባህሪ እቲ ቴንሃግ ዓሚ ዝገበሮ ማለት እዩ። ገለ ሞቲቬሽን ገይሩ ዓመት ክውዳእ ይኽእል እዩ። ንዓመታ ግን ክምለስ እዩ እቲ ፀገም። ሓራይ ንኸይድ ናብቲ ናይ ቀዳም ሰንበት ዝግበር ከቢድ ፀወታታት ግጥም ኒውካስልን ኣርሰናል መን ትዕወት ትብል? ብኣ ጌርና ክንዛዝማ ኣብ ናይ ክልቲአን። ያ፣ ሕጂ እንታይ እዩ እቲ ናብ ፀወታ ክመፃ ከለዋ ሲ እንታይ ሒዘን ይመፃ ኣለዋ እንድዩ ወይ ክሳብ ክንደይ እዩ ኣገዳሲ እቲ ፀወታ ነዘን ክልተ ጋንታታት እንተኢልና፣ ኣርሰናል ብ2 ነጥቢ ካብታ ጓል ከተማ ዝኾነት ጋንታ፣ እታ ድንቂ ኮይና ዘላ ኣብዚ ዓመት ቶተንሃም ካብኣ ብ2 ነጥቢ ርሒቓ እያ ናብ ፀወታ ትመፅእ ዘላ። ኣብዚ ዓመት እዚ ድማ ካብተን ንዋንጫ ተሓፅየን ዘለዋ ጋንታታት ክዕወታ ክእላ እየን ተባሂሉ ተዋሂብወን ዘሎ እቲ ምሻለካ ናይ ምዕዋት ተኽእሎ ተዋሂብወን ዘሎ እሞ ከዓ ድሕሪ እቲ ዓሚ ዘርኣይዎ ተስፋ ዝህብ ብቕዓት ውፅኢት ኣብ መወዳእታ ብፅቡቕ ዘይተዛዘመ ብቕዓት ሎሚ ዓመት ንገለ ወሰኽ ገይሮም ናይ ታክቲካል ለውጢ ገይሮም ብምምፃእ ኣብዚ ዓመት እዚ ካብኡ ዝሓሸ ደረጃ ወይ ድማ ብዓቢ እቲ ዝሓሸ ደረጃ ዋንጫ ምምፃእ እዩ ማለት እዩ። ዋንጫ ንምምፃእ ነዚ ዓመት እዚ ኣትዮሞ ዘለዉ ጋንታ ከም ምዃኖም መጠን ኣብዚ ፀወታ ወይ ከምዚ ዓይነት እቲ ከቢድ ሚዛን ዝኾነ ፀወታ ትብሎ ምስተን ቶፕ 6 7 ዝበሃላ ጋንታታት ዝግበር ፀወታ ላዕለዋይ ኢድ ሒዝካ ክትወፅእ ምኽኣል ሓደ ካብቲ ያ ንዋንጫ ትወዳደር ጋንታ እዩ ዘብለካ ሓደ ስለ ዝኾነ ንኣርሰናል እቲ ኣገዳሲ እዩ እቲ ዓወት። ኒውካስትል ድማ ድሕርቲ ኣብ ዝሓለፈ ዓመት ዝረኣናዮ ተስፋ ዝህብ ጉዕዞ ሎም ዓመት እውን ከምኡ ኣብ ፅቡቕ ኪደት ዘላ ጋንታ እያ። ንሳ እውን እቲ ዋንጫ ዋላ እንተዘይተሓስበ፣ ማለት ዘይሕሰበሉ ምክንያት የለን ምስቲ ዘለዎም ኩሉ ነገር፣ ግን ዋላ እሱ እንተዘይተሓስበ ነቲ ቶፕ 4 ውሕስ ጌርካ ምውዳእ ግን ሓደ ዝዓበየ ተልእኾ ኮይኑ ይስምዓኒ ኣነ። ስለዚ ነዚ ክትገብር እንተኮይንካ ድማ ነተን ኣብቲ ቶፕ 4 ክኣትዋ ዝወዳደራ ጋንታታት ንዐን ነጥቢ ከተጥፍኣለን ክትክእል ኣለካ። ብፍላይ ኣብ ሜድኦም ዝግበር ፀወታ ስጋብ ዝኾነ ከዓ ክዕወትሉ ኣገዳሲ እዩ ማለት እዩ። እንተዘይኮነ ብኡ መጠን ካብቲ ቶፕ 4 ምርሓቅ ክመፅእ እዩ። ስለዚ ንክልቲአን እቲ ኣገዳስነቱ ማዕረ እዩ። ናብ ፀወታ ክመፃ ከለዋ ድማ ምናልባት ኣብቲ ፕሪመር ሊግ ኣርሰናል ንሽፈል 5-0 ድሕሪ ምዕናዎም ኣብቲ ናይ ትማሊ ዝረኣናዮ ናይ ካርሊንግ ካፕ ፀወታ ብዌስትሃም 3-1 ስዕረት ኣጋጢምዎም። ስለዚ ፅልኡስ ቀሊል ኣይኮነን። ምክንያቱ ስዕረት ስዕረት እዩ። ሕጂ ክልተ ነገር እዩ። ምናልባት ከምቲ ኣርቴታ ዝበሎ ኣብቲ ቅድሚ ፀወታ ዝገብርዎ ኮንፈረንስ ነቲ ስዕረት ሲ ከም መነቃቅሒ ወይ ድማ ከምዚ ኣላርም ክንጥቀመሉ ኢና ናብቲ ፀወታ ንክንዕወት ክንከይድ ኢና ዝበሎ ምናልባት ከም ኣላርም ከምኡ ምሽ ከምዚ ሓሪንካ ድዩ ዝበሃል፣ ሓሪንካ ተሲእካ ንክትፃወት ዝገብር ሞቲቬሽን ክፈጥር ይኽእል እዩ። በቲ ካልእ ወገኑ ከዓ እቲ ቁሩብ ናይ ስዕረት ከዓ እቲ ድባብ ናይ ስዕረት ከዓ ኣብቲ ውሽጥካ ዝፈጥሮ ኔጌቲቭ ፅልዋ ከዓ ኣሎ ማለት እዩ። ስለዚ እዚ ዓይነት ሜንታሊቲ ሒዞም ክኣትዉ እዮም። ኒውካስትል ከዓ ብተቐየርቲ ተፃወትቲ ንዩናይትድ ኣብ ሜዳ 3-0 ብምዕዋት ዓወት ሒዞም እዮም ናብዚ ፀወታ ክኣትዉ። ሶ ዝሓሸ ርእሰ ምትእምማን ሒዞም ዝኣትዉ ይመስለኒ። ሓፈሻዊ ግን ፀወታ ቀሊል ከም ዘይከውን ወይ ቅድሚኡ ዘጋጠመ ናይ ዓወት ስዕረት ብዙሕ ኣብቲ ፀወታ ወሳንነት ዝህልዎ ኮይኑ ኣይስማዓንን። ስፔሻሊ እታ ኒውካስትል ኣብዚ ግዜ ንሪኦ ዘለና ክፍት ዝበለ ፀወታ ኣርሰናል እውን ከምኡ ገለ እንድሕር ኩሱ ትቀራርባት ሒዞም ኣትዮም ሸቶታት ንሪኤሉ ብናተይ ገምጋም ከዓ ብማዕረ ውፅኢት ክውዳእ ዝኽእል ኮይኑ ይስምዓኒ። ግን ሕጂ እንታይ ኮይኑ ዘሎ ብፍላይ ብወገን ኣርሰናል ከምዚ ኣይትግምቶን ኢኻ ትቀራርብዎም። ንነፍሲ ወከፍ ፀወታ ናቱ ዝኾነ ምድላዋት ይገብሩሉ። ምናልባት እውን ኣብ ምክልኻል ዝያዳ ኣፅኒዖም ናብቲ ፀወታ ክኣትዉ ይኽእሉ እዮም። ምክንያቱ ኒውካስትል እውን ከምኡ ሓሳብ ሒዞም ክኣትዉ ስለ ዝኽእሉ ብካውንተር ኣታክ ከድምዕሎም ዝኽእሉ ተፃወትቲ ኣለዎም። ኒውካስትል ብክልተ ክንፊ ሓያላት ኣጥቃዕቲ ኣለዎም። ብኣርሰናል ወገን እውን ከምኡ ኣሎ። እቶም ብክልተ ክንፊ ዘለዉ ተፃወትቲ ፈጣናት ሓደጋ ዝፈጥሩ ከም ምዃኖም መጠን፣ ስለዚ እቲ ቀራርብኦም ዝውስን ኮይኑ ይስምዓኒ። ሓፈሻዊ ግን ሞስት ፕሮባብሊ ብማዕረ ዝውዳእ ሸቶታት ንርእየሉ ፀወታ ግን ጥንቅቕ ዝበለ ፀወታ ንርኢ ኮይኑ ይስምዓኒ ማለት እዩ። ኦኬ፣ ፅቡቅ። እሞ ብጣዕሚ ሎማዓንቲ ኣንዊሕናልካ ኣለና፣ ሰዓትን 25 ደቂቕ ጌርና ኣለና። ብጣዕሚ ኢና ነመስግነካ ብእምነት ናይ ሎማዓንቲ ዝነበረ ትንታኔን ኩሉ መግለፂ ምሃብካ። ብሽመይ ብሽም ተኸታተልቲ ሲነማ ሰመረ የመስግነካ። እንታይ ኣሎ ዝተረፈ? በቃ እሱ እዩ ከምቲ ንብሎ፣ ምትብባዕኩም ኣይፈለየና፣ ርእይቶኹም፣ ርእይቶታትኩም ኣይፈለየና። ሸር፣ ላይክ፣ ሳብስክራይብ ብምግባር ድማ ኣተባብዑና። ቴንክ ዩ። ኣብዛ ናይ ጉዳይ ሜሲ ግን ክሰሃሉኻ እዮም። ናይ ሮናልዶ ድበልካያ ኣይገድፉኻን እዮም። ያ፣ እሱ ማለት ከምኡ እውን ክቐርብ ደስ ዝብለኒ ኣነ። ኣብ ኮመንት ደሓን ክቡራት ተኸታተልቲ ኣብ ኮመንት ጸሓፉልና፣ ምስዚ ናይ ብእምነት ዝጻረር ወይ እንታይ ዓይነት ርእይቶ እዩ ዘለኩም ኣብ ኮመንት ግደፉልና። ኣብ ዝመጽእ ዘሎ ሰሙን ካብኡ ተበጊስና ከዓኒ ይህን ምሂን ክንበሃል ኢና ማለት እዩ። ብዙሕ መደባት እዩ ዘለና፣ ጥራይ ሓግዙና፣ ከነርእየኩም ኢና ኣጆኹም። ሕራይ ብእምነት። ቴንክ ዩ በል። ቻው፣ ብሩኽ መዓልቲ፣ ብሩኽ ምሸት። ባይ ሰምዓዊ።